ብኪ ጸናሕኩ ከርሠ እምየ ማርያም ጠረጴዛሁ ለቁርባነ ወንጌል ብዕልየ ውስተ እዴኪ ገደፍኩ። ነፍስየ ወሥጋ። በመኑ እከብር ማርያም ዘእንበሌኪ ክብረ ኩሉ። ነቅዐ ምድር አንቲ ወጠለ ሰማይ ዘላዕሉ አንቲ ውእቱ ለዳዊት ሠግረ አርቶርጋ አክሊሉ። ብኪ እለ ተወከሉ ኢተኀፍሩ ወኢተሀጕሉ መገቦሙ ወመርሖሙ ወልድኪ በሣህሉ። በመኑ እትፌሣሕ ማርያም ዘእንበሌኪ ፍሥሓ እንተ ወለድኪ መሲሓ። ከመ እለይ ለኪ ምሕረተ ወፍትሐ ሶበ እዜክር ራእየኪ ንኑኀ ወዝዙኀ ማኬቱ ኅሊናየ ነቅሀ። ምንተኑ አዐስየኪ ዕስየተ በእንተ ኩሉ ዘገበርኪ ሊተ። ማርያም ሠናይ ዘታፈቅሪ ምሕረተ ሶበሰ ትትዐቀቢ ዘዚአየ ኃጢአተ ኢሐየውኩ አሐተ ሰዓተ። በሰላመ ገብርኤል መልአክ ኦ እግዝእትየ ማርያም ሰላም ለኪ። ድንግል በኅሊናኪ ወድንግል በሥጋኪ እመ እግዚአብሔር ጸባኦት ሰላም ለኪ። ቡርክት አንቲ እምአንስት ወቡሩክ ፍሬ ከርሥኪ። ተፈሥሒ ፍሥሕት ኦ ምልእተ ጸጋ እግዚአብሔር ምስሌኪ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ትስብእትከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። በእንተ ማሕፀና ዘጾረከ እግዚኦ ተሣሃለነ። በእንተ አእዳዊሃ ለገሰሳከ እግዚኦ ተሣሃለነ። በእንተ አብራኪሃ ለሐቀፋከ እግዚኦ ተሣሃለነ። በእንተ አጥባቲሃ ለሐፀናከ እግዚኦ ተሣሃለነ። በእንተ ከናፍሪሃ ለሰዓማከ እግዚኦ ተሣሃለነ። በእንተ ዘባና ዘሐዘለከ እግዚኦ ተሣሃለነ። በእንተ አእጋሪሃ ለአንሶሰዋ ምስሌከ እግዚኦ ተሣሃለነ። በእንተ ግዝረትከ እግዚኦ ተሣሃለነ። በእንተ ጥምቀትከ እግዚኦ ተሣሃለነ። በእንተ ጾምከ እግዚኦ ተሣሃለነ። በእንተ ሕማምከ እግዚኦ ተሣሃለነ። በእንተ ተእኅዞትከ እግዚኦ ተሣሃለነ። በእንተ ጽፍዓትከ እግዚኦ ተሣሃለነ። በእንተ ዘሰለቡ ክዳነከ እግዚኦ ተሣሃለነ። በእንተ ቅሥፈትከ እግዚኦ ተሣሃለነ። በእንተ ኵርዓትከ እግዚኦ ተሣሃለነ። በእንተ ቀኖትከ እግዚኦ ተሣሃለነ። ስቅለትከ። እግዚኦ ተሣሃለነ። ሞትከ። እግዚኦ ተሣሃለነ። ግዘተ ጎቦከ። እግዚኦ ተሣሃለነ። ውሕዘተ ደምከ። እግዚኦ ተሣሃለነ። ግንዘትከ። እግዚኦ ተሣሃለነ። በእንተ ዝኅርከ። እግዚኦ ተሣሃለነ። ብካያ ለእምከ። እግዚኦ ተሣሃለነ። ሐዘና ለእምከ። እግዚኦ ተሣሃለነ። ገዓራ ለእምከ። እግዚኦ ተሣሃለነ። በእንተ ትንሣኤከ። እግዚኦ ተሣሃለነ። በእንተ ዕርገትከ። እግዚኦ ተሣሃለነ። በእንተ ሥጋከ ወደምከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። ዳግም ምጽአትከ። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። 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 ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ኦ ዘተሰባእከ እምቅድስት ድንግል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተወለድከ እማርያም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰከብከ ውስተ ጎል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተጠብለልከ በአጽርቅት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተገዘርከ አመ ሳምንት ዕለት ዘተከደንከ ቈጽለ በለስ ወንበእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተገዘርከ አመ ሰሙን ዕለት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተምህርከ ከመ ሕፃን በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘልህቅከ በበሕቅ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተአዘዝከ ከመ ገብር በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተጠመቅከ በዮርዳኖስ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘጾምከ 40 መዓልተ ወ40 ሌሊተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተመከርከ በገዳም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘኀረይከ ሐዋርያተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአንሰሰብከ ውስተ ዓለም በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘመሃርከ ቃለ ወንጌል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሐጸብከ እግረ አርዳኢከ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአኀዙከ አይሁድ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘአሰሩከ ድኅሪተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘሰሐቡከ ከመ በግዕ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘሐተቱከ ከመ ሰራቂ ወፈያት በእንቲአነ። ስምዐነ አምላክነ ወመድኃኒነ። ኦ ክርስቶስ። ኦ ዘአቀሙከ ውስተ ዐውድ በእንቲአነ። ስምዐነ አምላክነ ወመድኃኒነ። ኦ ክርስቶስ። ዘጸፍዑከ መልታሕቴከ በእንቲአነ። ስምዐነ አምላክነ ወመድኃኒነ። ኦ ክርስቶስ። ኦ ዘሰለቡከ ክዳነከ በእንቲአነ። ስምዐነ አምላክነ ወመድኃኒነ። ኦ ክርስቶስ። ዘቀሠፉከ ዘባነከ በእንቲአነ። ስምዐነ አምላክነ ወመድኃኒነ። ኦ ክርስቶስ። ኦ ዘአልበሱከ ከለሜዳ ዘለይ በእንቲአነ። ስምዐነ አምላክነ ወመድኃኒነ። ኦ ክርስቶስ። ዘተኰራዕከ ርእሰከ በእንቲአነ። ስምዐነ አምላክነ ወመድኃኒነ። ኦ ክርስቶስ። ኦ ዘአስተቄጸሉከ አክሊለ ሦክ በእንቲአነ። ስምዐነ አምላክነ ወመድኃኒነ። ኦ ክርስቶስ። ዘአጾሩከ መስቀለ በእንቲአነ። ስምዐነ አምላክነ ወመድኃኒነ። ኦ ክርስቶስ። ኦ ዘቀነዉከ እደዊከ ወእገሪከ በእንቲአነ። ስምዐነ አምላክነ ወመድኃኒነ። ኦ ክርስቶስ። ዘሰቀሉከ ዲበ ዕፅ በእንቲአነ። ስምዐነ አምላክነ ወመድኃኒነ። ኦ ክርስቶስ። ኦ ዘአስተዩከ ብሒአ ዘምስለ ሐሞት በእንቲአነ። ስምዐነ አምላክነ ወመድኃኒነ። ኦ ክርስቶስ። ዘተዐገሥከ ጽእለተ በእንቲአነ። ስምዐነ አምላክነ ወመድኃኒነ። ኦ ክርስቶስ። ኦ ዘጥዕምከ ሞተ በእንቲአነ። ስምዐነ አምላክነ ወመድኃኒነ። ኦ ክርስቶስ። ረገዙከ ጎቦከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአውሐዝከ ደመ ወማየ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአውረዱከ እመስቀል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘገነዙከ ዮሴፍ ወኒቆዲሞስ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘወደዩከ ውስተ ዝሂር በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተንሣእከ በሣልስት ዕለት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘዐረግከ ውስተ ሰማያት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘፈኖከ መንፈሰከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘትመጽእ ዳግመ በስብሐት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘትኴንን ሕያዋነ ወሙታነ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነኀሥሥ ናስተበቍዕ ወንዌድስ ዕበየ ተአምሪሃ ብዙኃ ለእመ ጸባኦት ንጉሥ። ለትነብሩ ተንሥኡ ወለትሐምሙ አውሥኡ። ማርያም በቃለ ስብሐት ጸውዑ። ተኣምራት ድንግል ከመ ትስምዑ። ጸልዩ ቅድመ ሥላሴ ለቅድስት ድንግል መርዓተ አብ ወእመ በግዑ። አንቲ ማርያም ቡርክት አንቲ ማርያም ሠናይት አንቲ ማርያም ወቡሩክ ፍሬ ከርሥኪ መድኃኔ ኵሉ ዓለም። ኤሎሄ፣ ኤሎሄ ዘአመ ትቤ በጽራሕከ ተማኅፀነ ምህላነ ስማዕ። ኦ እግዚአብሔር አብ አኃዜ ኵሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ ኃጣውኢነ። ረዳኢ በጊዜ ምንዳቤ ወሐዘን እስመ ዘእንበሌከ ባዕደ ኢነአምን። ወለጻድቃንሰ እምግባሮሙ ትምህሮሙ ለነሰ ለእለ አልብነ ምግባረ ሠናይ ለእመ መሃርከነ ውእተ አሚረ ትሰመይ መሐሪ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህል። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሓሪ ተዘከረነ በሣህል። ለከ ንፌኑ ስብሐተ ወለከ ናዐርግ መሐረነ መሓሪ ኃጢአተነ ወአድኅነነ። ወተማኅፀን ነፍስነ ወሥጋነ። ክርስቶስ ወልደ እግዚአብሔር አምላክ ወመድኃኒነ ኢየሱስ ክርስቶስ ተሣሃለነ። በብዝኃ ምሕረትከ። ደምስስ አበሳነ። ወፈኑ ሣህለከ ላዕሌነ። እምኀቤ ውእቱ ሣህል። ሃሌሉያ መሐረነ አብ መሓሪ። ወተሣሃለነ። አብ ሣህለከ መሓሪ። ኢታጥፍአነ ተዘኪረከ ዘትካት። ምሕረት። እስመ መሓሪ አንተ። ወብዙኅ ሣህልከ ለኵሎሙ እለ ይጼውዑ። ይጼውዑከ በጽድቅ። ሰማዒ ወትረ። ከሃሊ ዘውስተ አድኅኖ። ከሃሊ። ዘውስተ አድኅኖ። አምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ። ይፈኑ ለነ ሣህሎ። እስመ አብ የአክል ለዘሰአሎ። ሃሌሉ ስብሐት ሎቱ ይደሉ። ሃሌሉያ አኰቴት ሎቱ ይደሉ። ሃሌሉያ። ክርስቶስ ለእግዚአ ኵሉ። ሃሌሉያ፣ ሃሌሉያ። መኑ ተስፋየ። እግዚአብሔር። ውስተ እዴከ እግዚኦ አማኅፅን። ኀበ አምላከ ምሕረት። አማኅፅን ነፍስ። ኀበ ንጉሠ ስብሐት። አማኅፅን ነፍስ። በእግዝእየ ወአምላኪየ። አማኅፅን ነፍስየ። እምኵሉ ምግባር እኩይ ኣድኅና ለነፍስየ። ንስኣሎ። ናስተምህሮ። ኣምላክነ ጻድቅ እስመ ጽድቅ ዘይክል ኵሎ ወኣልቦ ዘይሰኣኖ። ነዳያን ረዳኤ ምንዱባን ንሕነ ኀቤከ ተማኅፀነ። ይክል ኵሎ ወኣልቦ ዘይሰኣኖ። ኣምላከ ነዳያን ናዛዜ ሕዙናን። ንሕነ ኀቤከ ተማኅፀነ። ዘይክል ኵሎ ወኣልቦ ዘይሰኣኖ። ነዳያን ወተስፋ ቅቡጻን። ንሕነ ኀቤከ ተማኅፀነ። ዐቀብከነ እምሰርክ እስከ ነግህ ዕቀበነ እግዚኦ እምነግህ እስከ። ወበከመ ዐቀብከነ እምሰርክ እስከ ነግህ ዕቀበነ እግዚኦ እምነግህ እስከ ሰርክ። ወበከመ ዐቀብከነ እምሰርክ እስከ ነግህ ዕቀበነ እግዚኦ እምሰርክ እምነግህ እስከ ሰርክ። ተሣሃልከ እግዚኦ ምድረከ ሃሌ ሉያ። ስማዕ ጸሎተነ ወስእለተነ ወስረይ ኵሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኩ ጸሎቶ ስእለቶ ለዕዝራ። ተወከፍ ምህላነ ሰላምከ ሀበነ ወእማእከሌነ ኢትርሐቅ። ወሚጥ መዓተከ እምኔነ ሃሌ ሉያ። ሰአል ለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት። ረገጸ ምድረ አንሥአ ሙታነ አባ ጊዮርጊስ በሰላም ዐደወ መንግሥተ ክብር ወረሰ። አርእየነ እግዚኦ ሣህለከ ሃሌሉያ ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት። ንዑ ንስግድ ኵልነ ኀበ ማርያም እምነ። ባርከኒ ኣባ እንሣእ በረከተከ በእንተ ሰላማ ለቅድስት ቤተ ክርስቲያን። ኣባ ባርከኒ እንሣእ በረከተ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ ቅድመ መንበሩ ለንጉሥ ዐቢይ። ገብርኤል አብሰራ ለማርያም ወይቤላ ትወልድ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላም። ንዒ ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኮል ወኵሉ ነገራ በሰላም። ዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ። ዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አኀው። ንዑ ንስግድ ወንግነይ ላቲ፣ ንዑ ንትፈሣሕ ወንትሐሠይ ባቲ፣ እስመ እመ አምላክ ይእቲ፣ ድንግልናቲሃ ክልኤቲ፣ ዛቲ ይእቲ ትንቢቶሙ ለነቢያት፣ ሞገሰ ስብከቶሙ ለሐዋርያት፣ እሞሙ ለሰማዕት ወእኅቶሙ ለመላእክት። ላቲ ይደሉ ክብር ወስብሐት። ወልዳ ኣምልኮ ወስግደት በምድር ወበሰማያት። በባሕር ወበቀላያት ለዓለመ ዓለም። አሜን። ሰላመ አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ሞገሰ መስቀሉ ሀብተ ረድኤቱ ወትረ ይርሐቅ እምኔየ ወእምነ ኩልክሙ። እግዚኦ መሐረነ። እግዚኦ። መሐረነ። መሐረነ። እግዚኦ። መሐረነ። መሐረነ ክርስቶስ። መሐረነ። እንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። ክርስቶስ። በእንተ ጻድቃን መሐረነ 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 ክርስቶስ። በእንተ ሰንበት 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 መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ። ሰአሊ ለነ ማርያም ምሕረተ ወልድ የሐውጸነ ማርያም። ሰአሊ ለነ ማርያም ለለ ሰዓቶ ተግባረ እደዊሁ ወልድኪ ንጥፋእ በከንቱ ኵሎ መዓልተ ወኵሎ ሌሊተ። ብዙኃ ኃጢአተ ዘገበርነ በእንተ ማርያም እምከ መሐሪ ስረይ ለነ። እግዚኦ አውርድ ምሕረተከ በል። እግዚኦ አቁርር መዓተከ እምኔነ። እግዚኦ ዕቀቦሙ ለኵሎሙ ሕዝበ ክርስቲያን። እግዚኦ አዕርፍ ነፍሳተ አግብርቲከ ወአእማቲከ ኵሎሙ ክርስቶሳውያን። እግዚኦ ዕቀቦ ለርእሰ ሊቀ ጳጳሳቲነ አባ እንጦንዮስ። እግዚኦ ዕቀቦ ለጳጳስነ መቃርዮስ። እግዚኦ ዕቀባ ለሀገሪትነ ኤርትራ። እግዚኦ ዕቀባ ለዛቲ ሀገር። እግዚኦ ዕቀባ ለመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑረልና፣ ኣብ ኣርያም ዘሎ ምሕረት ኣውርደልና፣ ሓጢኣትና ደምስሰልና፣ መንግስተ ሰማይ ኣውርሰና። ወዲ ሰብ መወዳእትኡ እንተጸበቐ እሞ መወዳእታ ኩልና ድማ ኣጸብቐልና። ስለ በዚ ዕለት እዚ ዝኸፈልካልና ዋጋ ተበጀኻና፣ ኩሉ ንሕና ክንሓልፎ ዝግብኣና እስኻ ዝሓለፍካልና፣ ንዑ እናዘከርና ኣብ ቤትካ ተረኺብና ኣለና እሞ፣ ሓጢኣትና ደምሲስካ ድማ ኣብታ ሰማያዊትን ዘለኣለማዊትን ቤትካ ድማ ክፍሊ ክህልወና እስኻ ሓግዘና። ኣሜን። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ድማ ሰላም ሃበና። ኣሜን። ዘሎ ውግእን ወረ ውግእን እስኻ ቁረልና። ኣሜን። ይኣኽለኩም በለና። ንዘሎ ሕማም ኣርሒቕካ ፈውሰ ምሕረትካ ለኣኸልና። ኣሜን። ዝወፈሩ ደሓን የእትወልና፣ ኣሜን። ዝገሹ ድማ ደሓን ምለሰልና። ኣሜን። ኣብ ጭንቅን መከራ ዘለዉ መስተሮ ፍጠረሎም። ኣሜን። ሓሚሞም ኣብ ስቓይ ዘለዉ መድሃኒትካ ለኣኸሎም። ኣሜን። ጸሚኦም ዘለዉ ኢድካ ኢድ በረኸት ዘርግሓሎም። ብስጋ ብነፍሲ እተኣስሩ ፍትሓዮም። ቅዱስ እግዚኣብሔር ኣምላኽና፣ ኩሎም ወሊድና እነዕብዮም ዘለና ድማ ባርኸልና። ኣሜን። ንዓኻ ዝኾኑ ግበረልና። ኣሜን። ጾምና ባርኸልና፣ ቀድሰልና። ንነቢያት ከም ተቐበልካሎም ተቐበለልና። ንኹሉ ኣካላትና ካብ ሕማቕ ነገር ኣጺምካ ብርሃነ ልደትካ ድማ ብደሓነ ሰላም ኣብጽሓና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና። ብኢድ መላእኽትኻ ሓልወና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና፣ ካብ ጉንና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ክፉት ይበና። ከፊተ እየ። ያ፣ ከፊተ እየ። ያ። ንኹሉ እየ ስሒበዮ። ንኹሉ እየ ስሒበዮ እምበር ከፊተ እየ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ስምዑ እነግረክሙ አበዊየ ፍቁራን ቤተ ክርስቲያን፣ እግዚአብሔር ይባርክክሙ ወያርብሕ አዕይንተ አልባቢክሙ ለሰማያት ተአምሪሃ ለእግዝእትነ ማርያም ወላዲተ አምላክ ዘኢይክሉ ሰማያውያን ወምድራውያን ፈጽሞ ውዳሴሃ። ጸሎታ በረከታ ምሕረተ ፍቁር ወልዳ የሀሉ ምስለ ኩልነ ሕዝበ ክርስቲያን ሰማዕያን ወአንባብያን ለዓለመ ዓለም አሜን። ቅድመ ተአምር ይትነበብ ወይስመዕ ዘልቡና፣ ስምዑ በአእዛኒክሙ አንብቡ በልብክሙ ዕበያ ወክብራ ወውዳሴሃ ለእግዝእትነ ማርያም ዘበዕብራይስጥ ማርያም። ማርያም ይልመድ ለመንግሥተ ሰማያት። እግዝእትነ ማርያም ነበረት ቅድመ ዓለም በሕሊና አምላክ። በእንተ እግዝእትነ ማርያም ተገብረ ኩሉ ዓለም። በእንተ እግዝእትነ ማርያም ተፈጥረ አዳም ወሔዋን። ሕይወትየ ይቤላ አዳም ለብእሲቱ አእምሮ ከመ ትወፅእ እግዝእትነ እምሐቌሁ ወእምከርሠ ብእሲቱ። ምክርታ ዘይጸውሮ ለልበ እግዝእትነ ማርያም ሶበ ተጸውረ ኩሉ። አይ እዝን ዘሰሚዖቶ ወአይ ልብ ዘግራግ ምሕረቶ ወአይ ልሳን ዘክላልዮቶ ወአብጽሖቶ። ወባሕቱ ንስቲተ ነገርኩ መጠነ ተክለ እግዝእትነ ማርያም ተነግረት እምአዳም እስከ አብርሃም እምአብርሃም እስከ ሙሴ ወእሙሴ እስከ ዳዊት ወልደ እሴይ በብዙኃን አምሳለ አሰርያት ወሥዕለ ውልደታ ለእግዝእትነ ማርያም። እምቤተ ዳዊት ንጉሥ መንገለ አቡሃ ወእምቤተ አሮን መንገለ እማ። ስመ አቡሃ ኢያቄም ወስመ ወላዲታ ሐና። ለመኑ ተውህቦ ድንግልና ለዮሴፍ ለመላእክት ተክህሉኒ ካልእልና። እስመ አበሰ ኆቶተ ወሩድ ምድረ ቦዔዝ ዘቀዳሚ። መኑ ከመ እግዝእትነ ማርያም ዘኮነ ምዕራፈ አብ ወመኑ ከመ እግዝእትነ ማርያም ዘኮነ ማኅደረ ወልድ ወመኑ ከመ እግዝእትነ ማርያም ዘኮነ ቤተ ለመንፈስ ቅዱስ። ይትከሀለኒ ነቢብ ለሰብእ መላ ኃጢአት አልቦ ዘጾረ እሳተ ወአልቦ ዘይገብረ ኃጢአተ ዘእንበለ እግዝእትነ ማርያም ባሕቲታ። እግዝእትነ ማርያም ትነጽሕ እመላእክት። እግዝእትነ ማርያም ተዐቢ እምኵለን አንስት። ሕሊናሃ ለእግዝእትነ ማርያም ለአምላክ ወኵሉ መልክዓ ለእግዝእትነ ማርያም መልክዐ አምላክ። እግዝእትነ ማርያም ቀጸበቶ ለአምላክ በንጽሕና። እግዝእትነ ማርያም ኮነቶ ለአምላክ በትረ ፍሥሓ። እግዝእትነ ማርያም ወለደቶ ለአምላክ በድንግልና። እግዝእትነ ማርያም ንግርት በነቢያት። እግዝእትነ ማርያም ስብክት በሐዋርያት። እግዝእትነ ማርያም ውድስት በልሳነ ኵሉ ፍጥረት። አክብርዋ ውሉደ ቤተ ክርስቲያን እስመ ይእቲ ቤዛክሙ ለኃጥኣን ወወሃቢተ ጸጋ ይእቲ ለዘይትለአካ ሠናይ መልእክተ። ተአመንዋ በኵሉ ልብክሙ እንዘ ኢትናፈቁ እስመ መድኃኒትክሙ። ወቅድመ ሥዕላ ስግዱ ወይበሉ ኵሎሙ መላእክተ ሰማይ እሰግድ ለኪ፣ እሰግድ ለኪ፣ እሰግድ ለኪ። ወወደሰኪ እግዝእትየ ማርያም በከመ ወደሰኪ ዮሐንስ አፈወርቅ በልሳኑ። ተፈሥሒ እግዝእትየ ቅድስት ድንግል ዘተሠገወ እምኔኪ እግዚአብሔር ቃል ወፅአ እምኔኪ። ተፈሥሒ እግዝእትየ ማርያም ዘወፅአ እምኔኪ ኖላዊ ኄር ዘበአማን ዘኀሠሠ ለበግዕ ግኑፈ ወሶበ ረከቦ ጾረ ዲበ መትከፍቱ። ተፈሥሒ እግዝእትየ ማርያም ድንግል እንተ ብኪ ተበትከ ማእሰረ ሔዋን እምሐመ ምንተ ገደፋ እግዚአብሔር ውሰደኒ። ተፈሥሒ እግዝእትየ ድንግል ማርያም ምድር ቅድስት እንተ በጽሐኪ እግዚአብሔር እንዘ ይጼዐን ዲበ ደመና ብሩህ ወበውስቴትኪ። ተፈሥሒ እግዝእትየ ማርያም ዘአሥረየ እምኔኪ እግዚአብሔር ቃል ዘዕርበ ቅዱሳኒሁ። ተፈሥሒ እግዝእትየ ማርያም ድንግል ዘሠምረ ብኪ እግዚአብሔር ይትወለድ እምኔኪ ቃል ዘንሰግድ ሎቱ ምስለ አብ ወመንፈስ ቅዱስ። ተፈሥሒ እግዝእትየ ማርያም እሙ አንቲ ለዘሐዋርያሁ አነ። ተፈሥሒ እግዝእትየ ማርያም ዘወለድኪዮ ለአማኑኤል ዘዐቀበ ማኅተመ ድንግልናኪ እንበለ ሙስና እምድኅረ ልደቱ። ሰላም ለኪ እግዝእትየ ማርያም እንተ ወለድኪ አምላከ እንዘ ኢይትነሠት መሠረተ ማኅፀንኪ። ሰላም ለኪ እግዝእትየ ማርያም እንተ ወለድኪ ንጉሠ እንዘ ኢይትረኀው ወእንዘ ኢይትወለጥ አንቀጸ ማኅተመ ድንግልናኪ ወሰመይኪ እመ አመ ተበልደተ መድኃኒነ ቅዱስ። ሰላም ለኪ እግዝእትየ ማርያም እስመ ረከብኪ ሞገሰ እግዚአብሔር ምስሌኪ ጸልዪ ወሰአሊ ለነ ምሕረተ ኀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ። ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ ወበረከታ ምሕረተ ፍቁር ወልዳ የሀሉ ምስለ ኵልነ ሕዝበ ክርስቲያን ሰማዕያን ወአንባብያን ለዓለመ ዓለም አሜን። በ1238 ዓመት ሖረ ኀበ አቡነ ቆዝሞስ ዮሐንስ አበምኔት ዘደብረ አቡነ እንጦንስ ዘእሙር በቅድስናው በሪት ወበጽሐ በሪፍ ከመ ይንሣእ እክለ ዘሥሩዕ ለደብረ አባ እንጦንስ እምኀበ ሥልጣነ ምስር በከመ ያለምድ ለለ ኩሉ ዓመት። ወበጺሖሙ ምስለ መነኮሳት መንፈሉጥ ተዳደቆሙ በበዓለ አበዊነ ሐዋርያት አመ 5 ለሐምሌ። ወይቤሎሙ ለመነኮሳት ንዑ ንሑር ወንግበር በዓለ ውስተ ደብረ ቁስቋም። ወበጽሑ ህየ መካነ እምቅድመ በዓል በሠለስቱ ዕለት። ወበሳኒታ መጽአ አሐዱ እምዓረብ እኩይ ብእሲ ዘስሙ ከጢብ ወይቤሎ ለአበምኔት ገብርኤል ሀበኒ 50 ዲናረ እስመ ቦ ላዕሌየ ዕዳ ዘሥልጣን። ወይቤሎ አበምኔት ኦ እግዚእየ እምአይቴ ለነ ወርቅ ንሕነሰ ሰብእ ነዳያን። ወሶቤሃ ተንሥአ ወዘበጦ በድቡስ ዲበ ርእሱ ወወድቀ ዲበ ምድር። ወርእዮሙ መነኮሳት በከዩ ወአውየዉ በክላሕ ወመሰሎሙ ዘከመ ዘሞተ ሶቤሃ። ወሶቤሃ ወፅአ ኀቤሆሙ ቆዝሞስ ዮሐንስ ወይቤሎ ለውእቱ ዓረባዊ ኢትፈርሆኑ ለእግዚአብሔር ወኢተኀፍር ሰብአ በእሉ ነዳያን ዘትገብር ከመዝ። ወአሚሮ ኪያሁ ኀደገ ወተበአሰ ምስለ መነኮሳት ወወፅአ እምደብር እንዘ ይትመዓዕ ወተጽዕነ በፈረሱ ወሖረ። ወእንዘ የሐውር ረከበ ሰብዓተ አግማለ ጽዑናነ እክል ወነሥኦሙ ለአግማል ወሖረ ዓዲ ኀበ ሀለዉ አልህምተ ምኔት ወኀረየ እምኔሆሙ ኀምስተ ዘቦን ሐሊበ ወወሰዶሙ ውስተ ቤቱ። ወእምዝ ቦአ አበምኔት አባ ገብርኤል ወነገሮ ለአቡነ ቆዝሞስ ኩሎ ዘገብረ ውእተ ዓረባዊ። ወይቤሎ ለእመ ሀለወት እግዝእትነ ቅድስት ድንግል ክልኤ ማርያም ወላዲተ አምላክ ውስተ መካና ወለእመ ኢያርአየተኒ ተአምረ ይኄይሰኒ ሞት። ወባሕቱ ንትጋህ ዘንተ ሌሊተ ወንስአል እምኔሃ ከመ ታርእየነ ትእምርተ በዝንቱ እኩይ ግዙፈ ልብ ወውሑደ ምሕረት። ወቤቱ ኩሎሙ እለ ሀለዉ ውስተ ደብር በሐዘን ዘእንበለ ድራር ወዐርጉ ውስተ ተስላጽ ይኑሙ እምብዝኀ ዋዕይ። ወነጸሩ እንዘ ይነድድ እሳተ በቤቱ ለውእቱ እኩይ ወኢበጠለ ንደቱ እስከ ጽባሕ። ወጸቢሖ መጽአ እምእለ ነጸሩ እንዘ ይነድድ አግማለ ወአልህምተ ወወሰዶሙ ውእቱ እኩይ ኀበ አንቀጸ ደብር። ወጸውዖ ለአበምኔት ገብርኤል ወተአምኆ ወይቤሎ ንሣእ አግማሊከ ወአልህምቲከ እስመ ነዋ ለውእቱ እኩይ ቀተሎ እግዚአብሔር በጸሎትክሙ። ወይቤሎ ምንተ ኮነ ወአውሥአ። ወይቤሎ መጽአ በዳዊ ንሕነ እንዘ ንነውም ውስተ አብያቲነ ወመጽአነ ሕሊና ዘይብል ሑሩ ወቅትሉ ጸረክሙ ቀቲብሃ። ወተንሣእነ ወበጻሕነ ኀበ ዐጸደ ወይኑ ወሶበ ኢረከብናሁ አኀዝናሆሙ ለቁልያቲሁ ወንቤሎሙ አይቴ ሀሎ ከጢብ ወይብሉነ ሀሎ ውስተ ቤቱ። ወአንደድነ እሳተ ወአንቀጹ ወአውዓይናሁ ሎቱ ወለውሉዱ ወለብእሲቱ ወኍልቆሙ 10 ነፍስ ወቀተልነ አዝማዲሁ 18 ዕደወ ወማረክነ ኩሎ ዘቦ። ወይቤላነ አንስት እሉ አግማል ወአልህምት ዘደብረ ቁስቋም ትማልም ነሥኦሙ ወአብጽሖሙ። ወበጊዜሃ አእመርነ ከመ እግዝእትነ ቅድስት ድንግል ማርያም ወላዲተ አምላክ ይእቲ ዘሆከት አልባቢነ ለቀትሎቱ። ወነዋ አልህምቲክሙ ወአግማሊክሙ ውእቱሰ ውዕየ ውስተ እሳት በቤቱ። ወሶበ ሰምዑ መነኮሳት ዘንተ ተፈሥሑ ዐቢየ ፍሥሐ ወሰብሕዎ ለእግዚአብሔር ወወደስዋ ለእግዝእትነ ቅድስት ድንግል ክልኤ ማርያም ወላዲተ አምላክ ወገብሩ በዓለ ዐቢየ። ጸሎታ ወበረከታ የሀሉ ምስሌነ ለዓለመ ዓለም አሜን። በረከታቲሃ ለዛቲ እግዝእትነ ቅድስት ማርያም ወላዲተ መድኃኒነ። ሃሌሉያ፣ ሃሌሉያ፣ ሃሌሉያ። የሀሉ ላዕለ ኩልነ ሕዝብ። ሃሌሉያ። በብዝኀ ኂሩትኪ ማርያም አድኅንነ በተአምር። ናሁ። አዛዚትነ ወኃይለ ውርዝትነ እምርሳን በመዋዕልኪ ተጸውረ ወመዋዕልየ ምሉእ ሕፃን። ኦ ማርያም ተስፋ ለቅቡጻን በጊዜ ጸሎት ወዕጣን ወበጊዜ ንጹሕ ቁርባን ዘወትነኒ ውስተ ዝ መካን። ወላዲተ አምላክ ማርያም እንበለ ሰብሳብ ወሩካቤ አቅረብኩ ለኪ ንስቲተ ቃለ ይባቤ በረከተ አቡኪ መዓዛ ከርቤ አይ ብእሲ ወለዘረከቦ ምንዳቤ ውስተ ከፈት ኢሳይያስ ይቤ። ስብሐት ለኪ ማርያም በልቆ መላእክት ዘአርያም ለኪ ማርያም በልቆ ጻድቃን ዘገዳም ለኪ ማርያም በልቆ ርዶቱ ለዝናም ስብሐት ለኪ ንግሥት ይደሉ ለተአምርኪ ዮም ወበተአምርኪ ተፈሥሐ ኩሉ ዓለም። ዓለም ብምልኣ ምድሪ ብስፍሓ ካብ ኣዴና ቅድስት ድንግል ማርያም በረኸት ረድኤት ክፈላ። ኣዴና ቅድስት ድንግል ማርያም ከምቶም ቅድሚ ሕጂ ናብ ወድኺ ዘማለድክሎም ኣማልድልና። ከምቶም ዝለመንክሎም ለምንልና፣ ከምቶም ጸግዒ ዝኾንክዮም ንዓና ድማ ጸግዒ ኩንና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም ናይ ቅዱስ ገብርኤል ሰላምታ ሰላም እብለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጎይታ ሰራዊት ሰላም እብለኪ ኣለኹ። ብሕሊናኺ ንስኺ ካብ ኣንስቲ ብሩኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ደስ ይበልኪ፣ ሓጢኣትና ክሰርየልና ናብ ፍትወ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። አንሥእ ኃይለከ ወአድኅነነ፣ ሚካኤል ርድአነ በጸሎትከ ተማኅፀነ፣ አርዌ ጅጉዕ ይምአነ ወኢይምስጠነ እምነ ገነቱ ዘሄዶ ለአዳም አቡነ። ተአምሪሁ ለመልአክ ክቡር ሚካኤል ሊቀ መላእክት ፍሡሕ ወስኡል በነድ መፍርህ። ትንብልናሁ ወአስተብቍዖቱ ይዕቀበነ ወይትመሐፀነነ ያድኅነነ ወይባልሐነ እምእደወ ደም ርሱሕ። በጽላሎተ ክነፊሁ ይሰውረነ ሐጸ ጸላኢ ኢይንድፈነ ይትአየን ዐውደነ ወይጽቁን ቅጽረነ። ፍኖተ ሀጉል ኢይርከበነ ለኵልነ እለ አመነ ያድኅነነ ወፈድፋደሰ ለኵልነ ሕዝበ ክርስቲያን ለዓለመ ዓለም አሜን። እከሥት በምሳሌ አፉየ ወእነግር አምሳለ ዘእምትካት ወኅቡአተ ዘእመሠረት እነብብ ወእፌክር ተአምረ ወመንክረ ወኃይለ ዘገብረ ቅዱስ ሚካኤል ሊቀ መላእክት ዘይትዐጸብ ብርሃነ እሳት ወዘልፈ ይስእል ምሕረተ በኵሉ ጊዜ ወያስተበቍዕ ኀበ እግዚአብሔር በእንተ ኵሉ ዘመደ እጓለ እመሕያው ወያፈጥን ወሪደ ይርድኦሙ ወያድኅኖሙ ለእለ ይጼውዕዎ ወይሰምዖሙ ጸሎቶሙ ወያድኅኖሙ ለእለ ይትአመንዎ ወይሰጠዎሙ ለእለ ይሴአልዎ ወለእለ ይዘክሩ ስሞ በአሚን። እመሂ በባሕር ወበየብስ በውስተ ኵሉ ፍኖት ወበኵሉ ዐጸባ ወምንዳቤያት ጽዑቃት ወያድኅኖሙ። ነዋ እንከ ንዜንወክሙ ለእለ ተጋባእክሙ ዝየ በከመ ኮነ ቀዳሚ በአሐዱ እመዋዕል ጌሡ ብዙኃን ሰብእ እምብሔረ ግብጽ ወሖሩ ኀበ ማዕዶተ ባሕር ወሶበ በጽሑ ተጽዕኑ ዲበ ሐመር። ወሶበ ርሕቁ ንስቲተ እምየብስ ወበጽሑ ማእከለ ባሕር ተንሥአ ላዕሌሆሙ ዐቢይ ነፋስ እስከ አልጸቁ ይሰጠሙ ወተለዐለ ማዕበለ ባሕር ወተወሰከ መዋግዲሁ ወሶበ አልጸቁ ለመዊት ተለዐለ ማዕበለ ባሕር መልዕልተ አሕማር። ወመጽአ ዐቢይ ማዕበል ወፈቀደ ይግፍዖሙ። ወሶበ ርእዩ ዘንተ ከመ ይመጽኦሙ ሀጕል ወሙስና በውስተ እኩይ አኀዞሙ ነጾራረ ሐዘን ወኀጥኡ ዘያድኅኖሙ ወይናዝዞሙ ወቀብጹ ተስፋሆሙ። አሜሃ ይእተ አሚረ ጸርሑ እንዘ ይብሉ ከመዝ ኦ ሊቀ መላእክት ሚካኤል ዐቢይ ወግሩም ሠርዊሆሙ ለኃይላተ ሰማይ እስመ አንተ መልአከ ሣህል ወመልአከ ኃይል። ኦ መልአከ ምሕረት ወመልአከ ሰላም ነጽር ላዕሌነ ርድአነ ወአድኅነነ ኪያነ ምንዱባነ ወሰአል ኀበ እግዚአብሔር አምላክነ በእንቲአነ ከመ ያድኅነነ እሞተ ኃጢአት ወሀጕል። እስመ ናሁ ከደነ አዕይንተነ ወመንጦላዕተ ሞት ወርኢናሃ ለጽልመት ለጽላሎተ ሀጕል ወሙስና። አውየዉ ኵሎሙ እንዘ ይብሉ ከመዝ ወጸርሑ ኀበ እግዚአብሔር በምልአ ልቦሙ ወከልሑ በብካይ መሪር ወበአንብዕ ውዑይ እለ ሀለዉ ውስተ ሐመር ከመ ያድኅኖሙ እሞገደ ባሕር። አሜሃ ይእተ አሚረ በይእቲ ጊዜ ሰምዐ እግዚአብሔር ስእለቶሙ ወሐዘነ ልቦሙ። ወሶቤሃ ወረደ እምሰማይ ቅዱስ ሚካኤል ሊቀ መላእክት ወአኀዞ በእደዊሁ ለውእቱ ሐመር ወሰሐቦ ወለእለ ሀለዉ ቦቱ አውፅኦሙ እንተ የብስ ወዐደዉ ሕያዋኒሆሙ ወኢነከዮሙ ንስቲተ ሕሱም ለግሙራ። ወዜነዉ ዘንተ ተአምረ ለኵሉ ሰብእ ወሰብሕዎ ለእግዚአብሔር ዘአድኀኖሙ እመዋግደ ባሕር በእዴሁ ለቅዱስ ሚካኤል ሊቀ መላእክት። ወእሉሰ ነበሩ እንዘ ይገብሩ ተዝካሮ ለለኵሉ አውራኅ አመ 12 እስከ ዕለተ ሞቶሙ ትንብልናሁ ወአስተብቍዖቱ ለዝንቱ መልአክ ክቡር ዐቢይ ሊቀ መላእክት ሚካኤል ይዕቀበነ ወይትመሐፀነነ ወይሰውረነ እምእደ ጸላኢ ወፀር ወሊተኒ ይክድነኒ በጽላሎተ ክንፊሁ እምሕማመ ሥጋ ወነፍስ ለዓለመ ዓለም አሜን። ቀስተ ኪዳንከ ጽኑዕ ዘይባልሕ መከራ መክብቦሙ አንተ ለቅዱሳነ ሰማይ ሐራ ቅዱስ ሚካኤል ድምፀ ስብሐት ከመ እንዚራ ሰደኒ በአክናፊከ ውስተ ዶማዊት ደብተራ ኀበ ሀለዉ ኤልያስ ወዕዝራ ሰአለነ ቅዱስ ሚካኤል ቅድመ መንበሩ ለልዑል። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር ናብ ፈተነ ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኢየሱስ ክርስቶስ ጥዑመ ስም ለዘይጼውዖ ኢየሱስ ክርስቶስ ኅብስተ መድኃኒት ለዘይበልዖ ኢየሱስ ክርስቶስ ጽዋዐ መድኃኒት ለዘይጸምኦ ከመ ይባርኩነ ይፈኑ አርዳኦ ለጸባኢነ ይጽብኦ ወልታሁ ነሢኦ። ኢየሱስ ክርስቶስ ዘአጽልእቲሁ ምስሌሁ መስቀለ ሞቱ ቅድሜሁ ዐዘቅተ ወይን ገቦሁ ቍርባነ አምልኮ ሥጋሁ ያብአነ ቤተ መርዓሁ ውስተ ደብረ ደብተራሁ ኀበ ይትጋብኡ ለምሳሕ ሰርግዋ ነሃራሁ ለጥብሐ ሥጋከ ንሴሰዮ ወለነቅዐ ደምከ ንረውዮ። ኢየሱስ ክርስቶስ በግዕ ዘቀራንዮ ለላህይከ ንትመነይ ከመ ንርአዮ ውስተ ስያሕ ሱራፊ ለስእለተ ነድዮ በሕማመ ሞትከ አምላካዊ ለቁስልነ አጥዕዮ ለጥብሐ ሥጋከ ንጸግቦ ወለነቅዐ ደምከ ንሰርቦ። ኢየሱስ ክርስቶስ ምስካይ ለዘዐጸቦ አይሁዳዊ ከሃዲ አሚነ ሥላሴ ዘአልቦ ኢተወልደ እማርያም ዘይቤለከ እመቦ አህጉራተ ዓለም ለይሁድ ከመ ከልብ ርሒቦ። ተአምር ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ሣህሉ ወምሕረቱ የሀሉ ምስሌነ ለዓለመ ዓለም። ነገር ዘከመ ተናገረ እግዚእ ኢየሱስ ክርስቶስ አመ ጌሰ ወሖረ ደብረ ዘይት። ወሖረ እግዚእነ ኢየሱስ ክርስቶስ በሳኒታሁ ደብረ ዘይት ወምስሌሁ ዮሐንስ ወያዕቆብ ወልደ ዘብዴዎስ አርዳኢሁ። ወሶበ ርእዩ ያዕቆብ ወዮሐንስ ውስተ ቤተ መቅደስ ይቤሉ ምንተ ይሤኒ ዝንቱ ቤተ መቅደስ። ወይቤሎሙ እግዚእ ኢየሱስ አማን እብለክሙ ኢይትረከብ ውስተ ቤተ መቅደስ እብን ላዕለ እብን እስመ ይመጽኡ እምሥራቀ ፀሐይ ወእምዕራብ አሕዛብ ወይነብሩ ዲበ ማእደ አብርሃም ይስሐቅ ወያዕቆብ ወለደቂቀ መንግሥት ይሰድድዎሙ ወያወፅእዎሙ አፍአ ወይረክቦሙ ሐዘን ዐቢይ። ወአሕዛብሰ ይትፌሥሑ ወአንትሙሰ አርዳእየ እስመ ይበጽሐክሙ መዋዕል ኵሉ ዘገብረ ላዕሌክሙ እኩየ ወዘይቀትለክሙ ይመስሎ ከመ ዘገብረ ምግባረ ሠናየ ወያገብኡክሙ ኀበ ነገሥት ወመኳንንት ወይቀትሉክሙ በእንተ ስምየ ወይጸልኡክሙ ኵሎሙ አሕዛብ። ወለእመ ቆምክሙ ኀበ ነገሥት ወመኳንንት ኢተሐልዩ ዘትትናገሩ ወዘትነብቡ እስመ መንፈስ ቅዱስ ዘኅዱር ምስሌክሙ ይነብብ ላዕሌክሙ ወይትናገር በልሳንክሙ። በዘያስተኀፍሮሙ ለአሕዛብ በእንቲአክሙ። ወበውእቱ መዋዕል ያገብእ እኅው እኅዋሁ ለሞት ወአብኒ ውሉዶ ወውሉድኒ ይትነሥኡ ዲበ አዝማዲሆሙ ወይቀትልዎሙ። ወዘሰ አዝለፈ ትዕግሥቶ ውእቱ ይድኅን። ተዐገሡኬ እንከ እስመ ከማሁ ሰደድዎሙ ለነቢያት እምቀደምትክሙ። ብፁዓን አንትሙ ለእመ ሰደዱክሙ አሕዛብ ወአኅሰሩክሙ ወነበቡ ላዕሌክሙ ንባበ ሕስወ በእንተ ስምየ። ወይደልወክሙ ከመ ትትፈሥሑ አእምሩ እስመ ዕሴትክሙ ከመ ይትፈሥሑ ወአእምሩ እስመ ዕሴትክሙ ዐቢይ በሰማያት። ብፁዓን አንትሙ ደቂቀ መንግሥተ እግዚአብሔር አንትሙ። ብፁዓን አንትሙ ወራስያነ ተድላ አንትሙ። ብፁዓን አንትሙ እስመ ነገሥተ ምድር ወመኳንንቲሃ ይሰግዱ ለክሙ። ብፁዓን አንትሙ እስመ ኵሉ ሥልጣን ይበጥል እምነ ምድር ወይተርፍ ውስቴታ ዘእንበለ ሥልጣንክሙ። ብፁዕ አንተ ኦ ስምዖን እስመ ኢይትኀጣእ እምውስተ ኵሉ ምድር ሥልጣንከ እስከ ዳግም ምጽአትየ። እስከ ይሬእዩ አይሁድ መካነ ርግዘተ ገቦየ እንተ ረገዙኒ እምአመ ስቅለትየ ዲበ ዕፀ መስቀል ወረገዙኒ ወይትኤከዙ። ብፁዕ አንተ ስምዖን እስመ ኀበ ዘከሩ ስምየ ይዜክሩ። ብፁዕ አንተ ኦ ስምዖን እስመ በላዕሌከ አሐንጻ ለመሠረተ ክህነት። ብፁዕ አንተ ኦ ስምዖን ክህነተ አሮን ወመልከ ጼዴቅ ንጹሐን ለከ ወሀብኩ። ብፁዕ አንተ ኦ ስምዖን እስመ በየማንየ ትነብር አመ ዕለተ ደይን። ብፁዕ አንተ ኦ ስምዖን ወለእመ ክሕድከኒ በዕለተ ስቅለትየ ሠለስተ ጊዜ አነ እሰሪ ለከ ሠለስተ ጊዜ በበ30 ብፁዓት አዕይንት እለ ርእያኒ ኦ ስምዖን፣ ወዓዲ ብፁዓት አዕይንቲከ እለ ርእያከ። ብፁዕ አንተ ኦ ስምዖን፣ እስመ ኢይጸልም ብርሃነ አዕይንቲከ ከመ ይርአይ ብርሃን ለዓለም በኵሉ መዋዕል። ብፁዕ አንተ ኦ ስምዖን፣ እስመ ትቀንእ በእንቲአየ ከመ ኤልያስ ነቢይ። ብፁዕ አንተ ኦ ስምዖን፣ እስመ ረሰይኩከ ድልወ ከመ ትርዓይ ኵሎ አባግዕየ። ብፁዕ አንተ ኦ ስምዖን፣ ያስተበቍዑከ ብፁዓት አዕይንት። ጸሎቱ በረከተ ጸጋሁ ለእግዚእነ ወአምላክነ መድኃኒነ ኢየሱስ ክርስቶስ የሀሉ ምስለ ኵልነ ሕዝበ ክርስቲያን ለዓለመ ዓለም አሜን። ይደልዎሙ ለአብ ወወልድ ወመንፈስ ቅዱስ። ወወልድ ወመንፈስ ቅዱስ ጥሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ ይደልዎሙ ለአብ ወወልድ ወመንፈስ ቅዱስ። ጥሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። አባ ባርከን ሳበረከ። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኵሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ ይደልዎሙ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም ኣሜን። ኣሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም ኣሜን። ኣሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም ኣሜን። ኣሜን። ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። በከመ አንኀልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ሕዝብከ። እግዚኣብሔር ልዑል ይባርክኪ፣ እግዚኣብሔር እምታማ ስራት። እግዚኣብሔር ልዑል ይባርክኪ ወያዕርግ ጸሎተኪ፣ እግዚኣብሔር እምታማ ስራት። እግዚኣብሔር ልዑል ይባርክኪ ወያዕርግ ጸሎተኪ፣ እግዚኣብሔር እምታማ ስራት። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም ኣሜን። ኣሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም ኣሜን። ኣሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም ኣሜን። ኣሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም ኣሜን። ኣሜን። ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም ኣሜን። ኣሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጽሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም ኣሜን። ኣሜን። ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ ቅዱስ። አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። እግዚአብሔር ልዑል ይባርኪ ወያብርህ ገጾ ላዕሌኪ፣ እግዚአብሔር ይፍታሕ ማእሰረ ኃጢአት። እግዚአብሔር ልዑል ይባርኪ ወያብርህ ገጾ ላዕሌኪ፣ እግዚአብሔር ይፍታሕ ማእሰረ ኃጢአት። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳተ ስብሐቲከ። በከመ አንኀልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ፣ ከማሁ አንኅል ጥቅመ ኃጢአትየ ወኃጢአተ ኩሉ ሕዝብከ። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ ወመንፈስ አብ ወወልድ ቅዱስ። ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ስብሐት ወክብር ለሥሉስ ቅዱስ ይደሉ። ይደሉ ለአብ ወወልድ አብ ወወልድ ወመንፈስ ቅዱስ ጥሩይ ሥሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም ኣሜን። ኣሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ኣብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም ኣሜን። ኣሜን። ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ኣብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም ኣሜን። ኣሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ኣብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም ኣሜን። ኣሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ኣብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም ኣሜን። ኣሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ኣብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም ኣሜን። ኣሜን። ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ኣብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም ኣሜን። ኣሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ኣብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም ኣሜን። ኣሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ኣብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም ኣሜን። ኣሜን። ስብሐት ወክብር ለሥሉስ ቅዱስ ይደሉ። ይደልዎሙ ለአብ ወወልድ ኣብ ወወልድ ወመንፈስ ቅዱስ ዕሩይ ሥሉስ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም ኣሜን። ኣሜን። ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። በከመ አንኀልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ሕዝብከ። ኣሜን። ኣመ ትመጽእ ለኰንኖ ምስለ ደመ ገቦ ወአእጋር አማኅፅኖ። ጾንኩ ነፍስየ ውስተ እዴከ ክቡር። ኢየሱስ ክርስቶስ እግዚአ ሰማያት ወምድር ተዋቀሱ በእንቲአየ ተቆርዖትከ በበትር ወተሰይጦትከ ከመ ገርብ ኅዳጥ ብሩር። ሃሌ ሉያ። በሣህለ ምሕረትከ ኢየሱስ አድኅነኒ እምተሃጕሎ ሥጋ ወነፍስ። ስብሐት ለከ ኢየሱስ። በአፈ ኵሉ ውዱስ። ስብሐት ለከ ኢየሱስ። ለዕሩቃን ልብ። ስብሐት ለከ ኢየሱስ። ቅዳሴ ሥጋ ወነፍስ። ስብሐት ለከ ኢየሱስ። ዘኢትሰዓር ንጉሥ። ስብሐት ለከ ኢየሱስ ቃለ አብ ቅዱስ። ጐይታናን ኣምላኽናን መድሓንናን ኢየሱስ ክርስቶስ፣ ቅዱስ ኢኻ እሞ ቀድሰና፣ ንጹህ ኢኻ እሞ ኣንጽሃና። ከምቶም ተዓረቕካዮም ተዓርቀና፣ ከምቶም ብዓይኒ ምሕረትካ ጠመትካዮም ንዓና ድማ ብዓይኒ ምሕረትካ ጠምተና። ኣሜን። እዚ ዕለት እዚ ስለና ኢልካ ዕዳና ክትከፍል ኣብ መስቀል ተሰቐልካሉ፣ ህይወት ከፊልካ ንዓና ድማ ህይወት ዝሃብካና ዕለት እዩ እሞ፣ ንዑ እናስተንተንና ኣብ ቤትካ ተረኺብና ኣለና እሞ፣ ኣብታ ሰማያዊትን ዘለኣለማዊትን ቤትካ ድማ ክፍሊ ክህልወና ንስኻ ሓግዘና። ኣሜን። ኣብ ዓለም ሰላም፣ ኣብ መንጎ ደቂ ሰባት ድማ ፍቕሪ ኣንግሰልና። ብሓዘን ዘለዉ ኣጸናንዓልና፣ ሓሚሞም ዘለዉ ፈውሰልና፣ ጠምዮም ጸሚኦም ዘለዉ ንስዓልና፣ ብስጋ ኣብ ነፍሲ እተኣስሩ ፍትሓልና፣ ኣብ ጸበባ፣ ኣብ ሽግር፣ ኣብ መከራ ዘለዉ ድማ መሰሮ ፍጠረሎም። ዝወፈሩ ደሓን የእትወልና፣ ዝገሹ ደሓን ምለሰልና። ኩሎም ወሊድና እነዕብዮም ዘለና ኣወዳቶም፣ ኣዋልዶም፣ ዓበይቶም፣ ንኣሽቶም ባርኸልና። ኣሜን። ንዓኻ ዝኾኑ ግበረልና፣ ኣብ ሰማያት ትነብር ኣቦና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ካብ ክፉእ ኣድሕነና እምበር ናብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። እሴብሕ ጸጋከ ኦ ወልድ ዋህድ መዓልተ ወሌሊተ ፌኑ አኰቴተ በእንተ ፍቅረ ሰብእ በዐውደ ጲላጦስ ዘሞተ ምድረ ዘመሥረተ ወሣረረ ሰማያተ ከመ ገብር ተትሕተ ወተዐገሠ ቅንዋተ መስቀል ወጽፍዐተ በአንጻረ መስቀል ቀዊሞ ዮሐንስ በከየ እንዘ ይብል ወይልየ ወይልየ አማዑተ ከርሡ ከመ ነደ እሳት ውዕየ። ፀሐይ ጸልመ ወወርኅ ኮነ ወከዋክብት ወድቁ ፍጡነ ከመ ኢይርአዩ ዕርቃኑ ለዘአልበሶሙ ብርሃነ እምግብረ ግንፋል ሙስና ለዘመርሖሙ መዓልተ በደመና ሰቀልዎ ዲበ ዕፅ በምክረ ቀያፋ ወሐና 40 መዓልተ ወ40 ሌሊተ ለዘአውረዶ ሎሙ ኅብስተ ህየንተ ሠናይ ፈደይዎ እኪተ። ጣኔዎስ ገብረ ላዕለ ዕብራዊሃ ሐሳረ ባህቱ ግብርናቶ ኢተዘከረ። ዕብራዊ ርጉም ዲበ ፈጣሪሁ ተዐየረ። ማኅበራነ አይሁድ ተመድበሉ ለሰቂለ አምላክ ተመሃሉ ክቡረ ንጉሠ ሰቀሉ ደሙ ላዕሌነ ወላዕለ ውሉድነ ይቤሉ። አንስተ ገሊላ ኵሎን ወአዋልዲሃ ለጽዮን አስቀቀዋሁ ለመድኅን ከመ ዖፈ መንጢጥ እንዘ ይሴጽራ ገጾን። ከመ አንበሳ ተንሣእከ እምክቡድ ንዋምከ ይትኀፈር ወይኅስሩ ኵሎሙ ጸላእትከ። ስብሐት ለከ ሰጊድ ለአቡከ ዕበይ ለመንፈስከ ምሕረተ ፈኑ ለሕዝብከ ለዓለመ ዓለም። ጸሎታ ለማርያም ወስእለታ። ጸሎታ ለማርያም። ጸሎታ ለማርያም ወስእለታ ለሕዝበ እግዚኦ መሐርከነ እግዚኦ። መሐረነ እግዚኦ አምላክነ። ውስተ ኑኃ ሰማይ ተወከፍ ጸሎተነ። መሐረነ እግዚኦ ወተሣሃለነ። መሓሪ ኢኻ መሓረና፣ ይቕረ በሃሊ ኢኻ እሞ ይቕረ በለልና። ንጉስ ሰላም ኢኻ እሞ ሰላምካ ሃበና። ከም ምሕረትካ እምበር ከም በደልና ኣይትኺደና። ወዲ ሰብ መወዳእትኡ እንተጸበቐ እሞ መወዳእታ ኩልና ጸብቐልና። ጾምና ባርኸልና፣ ቀድሰልና። ጾመ ድሕነት፣ ጾመ ምሕረት ግበረልና። ብርሃነ ልደትካ ድማ ብሰላም ኣብጽሓና። ስለና ኢልካ በዚ ዕለት እዚ ተበጀኻና፣ ዋጋ ዝኸፈልካልና ዕለት ኢልና ኢና ንዝክር ዘለና እሞ፣ ዋጋና ፈሊጥና ናባኻ ክንቀርብ፣ ነቲ እተኸፍለና ዋጋ ድማ ክንነብረሉ እስኻ ሓግዘና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እንታይ ትግበር እንድዒ? ኣይረኸብኩዋን ትማል እኮ። ኦ ሥሉስ ቅዱስ መሐረነ ሥሉስ ቅዱስ መሐረነ ኦ ሥሉስ ቅዱስ ተሣሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ናብ ፍቁር ወድኺ ጸልይልናን ለምንልናን። ሓጢኣትና ክሓድገልና። ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሳዕን ንዘለኣለም ዓለም። ተንሥእ ለጸሎት። እግዚኦ ተሣሃለነ ሰላም ለኩልክሙ። ምስለ መንፈስከ። ጎይታና እግዚኣብሔር ኢየሱስ ክርስቶስ ኣምላኽና ንቅዱሳን ኣገልገልትናን፣ ኦ እግዚኣብሔር ኣምላኽናን፣ ኦ ጎይታና ኢየሱስ ክርስቶስ ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም እትርእይዎ ዘለኹም ቅዱስ ብዙሓት ነቢያትን ጻድቃንን ደለዩ ግና ኸኣ ኣይረኣዩን፣ ነዚ ንስኻትኩም ትሰምዑ ዘለኹም ክሰምዑ ደለዩ ግና ኸኣ ኣይሰምዑን። ናታትኩም ግና ዝርእያ ዘሎ ኣዒንትኹምን ዝሰምዓ ዘሎ ኣእዛንኩም ምጽኣት ዝበሉ ከም ንኣና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ። ቅዱስ። ረሰየ። ለዋነ ለሰሚዐ ወንጌል ቅዱስ። ለምንታ ገለጉ አሕዛብ ወሕዝብኒ ነበቡ ከንቶ። ወተንሥኡ ነገሥተ ምድር። ለምንት አንገለጉ አሕዛብ ወሕዝብኒ ነበቡ ከንቶ። ወተንሥኡ ነገሥተ ምድር። ለምንት አንገለጉ አሕዛብ ወሕዝብኒ ነበቡ ከንቶ። ወተንሥኡ ነገሥተ ምድር። ለምንት አንገለጉ አሕዛብ ወሕዝብኒ ነበቡ ከንቶ። ወተንሥኡ ነገሥተ ምድር። ለምንት አንገለጉ አሕዛብ ወሕዝብኒ ነበቡ ከንቶ። ወተንሥኡ ነገሥተ ምድር። ሃሌ። ቅዱስ ዜና ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ ዘዜነወ ማርቆስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላክየ ኩሉ ግዜ። ኩሉ ግዜ መሓረና፣ ኩሉ ግዜ ድማ ይቕረ በለልና። ብወንጌልካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና። ከም ምሕረትካ እምበር ከም በደልና ኣይትኺደና። ወዲ ሰብ መወዳእትኡ እንተጸበቐ እዩ እሞ፣ መወዳእታ ኩልና ጸብቐልና። ጾምና ባርኸልና፣ ቀድሰልና። ጾመ ድሕነት፣ ጾመ ምሕረት ግበረልና። ብርሃነ ልደትካ ድማ ብደሓነ ሰላም ኣብጽሓና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር፣ ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሰርየልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንኣብ ወንጌለ መንግስት፣ መንግስቶ ወጽድቆ ዘአውፈየነ አውፈይኩከ። መንግስተ ሰማያት ቀሪባ ኣላ እሞ እመኑን ተነስሑን። ኣውሎጌ ጩርዮስ፣ ኦ ጎይታ፣ ካብ ወንጌል ማርቆስ ወደ መዝሙርን ሃዋርያን ዝንገር ቃል ባርኽ። ንኽብረ መንግስቱ ንዘለኣለም ኣለም ክብርን ምስጋናን ንዕኡ ይኹን። ወንጌል ማርቆስ ምዕራፍ 15 ካብ ቁጽሪ 1 ክሳብ 15። ምስ ወግሐ ብኡብኡ ሊቃውንቲ ካህናትን ዓበይትን ጸሓፍትን ብዘሎ እቲ ዋዕላን ምኽሪ መኸሩ። ንኢየሱስ ኣሲሮም ወሰድዎ፣ ኣሕሊፎም ከኣ ንጲላጦስ ሃብዎ። ጲላጦስ ድማ፣ "ንስኻ ዶ ንጉስ ኣይሁድ ኢኻ?" ኢሉ ሓተቶ። ንሱ፣ "ንስኻ እኳ ትብል ኣሎኻ" ኢሉ መለሰሉ። ሊቃውንቲ ካህናት ድማ ብዙሕ ከሰስዎ። ጲላጦስ ከኣ ከም ብሓድሽ፣ "እንሆ ክንደይ ይኸሱኻ ኣለዉ፣ እስኻ እኳ ዶ ኣይትምልስን ኢኻ?" ኢሉ ሓተቶ። ኢየሱስ ግና ጲላጦስ ክሳዕ ዝግረም ሓንቲ እኳ ኣይመለሰን። ብበዓል ድማ ዝለመንዎ ሓደ ካብቶም እሱራት ይፈትሓሎም ነበረ። ምስኦም ጋሮ ዝገበሩ ኣብቲ ጋሮ እውን ነፍሲ ዝቐተሉ በርባን ዝበሃል ተኣሲሩ ነበረ። እቶም ህዝቢ ድማ ደይቦም ከምታ ልማዶም ክገብርሎም ክልምንዎ ጀመሩ። ጲላጦስ ከኣ እቶም ሊቃውንቲ ካህናት ብቕንኣቶም ኣሕሊፎም ከም ዝሃብዎ ፈሊጡ ነበረ እሞ፣ ነቲ ንጉስ ኣይሁድ ክፈትሓልኩም ዶ ትደልዩ ኣለኹም ኢሉ መለሰሎም። እቶም ሊቃውንቲ ካህናት ግና ነቶም ህዝቢ ንበርባን ክፈትሓሎም ክልምኑ ኣዕገርገርዎም። ጲላጦስ ግና ከም ብሓድሽ ነዚ ንጉስ ኣይሁድ እትብልዎኸ እንታይ ክገብሮ ትደልዩ ኣለኹም ኢሉ መለሰሎም። ንሳቶም ግና ስቐሎ ኢሎም ከም ብሓድሽ ጨደሩ። ጲላጦስ ከኣ እንታይ ክፉእኸ ገበረ በሎም። ንሳቶም ግና ዓው ኢሎም ስቐሎ በሉ። ጲላጦስ ድማ ፍቓድ እቶም ህዝቢ ክገብር ስለ ዝፈተወ ንበርባን ፈትሓሎም፣ ንኢየሱስ ከኣ ክስቀል ገሪፉ ሃቦም። እዝኒ ዘለዎ ይስማዕ። ንኣምን ቃለ ቅዱስ ወንጌል። ኪዳን ዘነግህ መሥዋዕት ዘሠርክ ዘነገሮሙ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ የሀሉ ምስለ ኩልነ ሕዝበ ክርስቲያን ለዓለመ ዓለም። ቅዱስ እግዚአብሔር። ቅዱስ ኃያል ቅዱስ ሕያው ዘተወልደ እማርያም ቅድስት ድንግል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ። ወተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኰንን ሕያዋነ ወሙታነ ተሣሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን። ወአሜን። ለይኩን ለይኩን ቅዱስ ሥሉስ እግዚአብሔር ሕያው ተሣሃለነ እግዚኦ። ስብሐት ለእግዚአብሔር። ርቱዕ ይደሉ። ኦ ጐይታ፣ ንዓኻ ኩሉን ዝፈጠርካን ዘይትረአ ኣምላኽ፣ ብኹሉ እንትናና ነምልኸካ ኣለና። ኦ ንኹሉ ጥበብ ሓያል ዝኾንካ ጐይታ፣ ናይ ንግሆ ምስጋና ንውፍየልካ ኣለና። በዓል እዚ ምሕረት ናይ ነፍሲ ፈጣሪያ ዝኾንካ ኣምላኽ ቅድሚ ምፍጣር ዓለም ካብ ኣብ እንተወለድካ ነመስግነካ ኣለና። ኣብ ቅዱሳኑ ዝዓርፍ ናይ ብሕቲ ቃል ኢኻ። ንስኻ ብዘየቋርፅ ምስጋናን ብዓርቢ ሰራዊት መላእኽትን እትምስገን ኢኻ። ብኢድ ዘይተፈጠርካ ብኣብ ዝፈጠርካ ንጹሕን ቅዱስን ዘይትምርመር ኢኻ። ናይ ምስጋናኻ ስውር ጥበብ ነገርካና መምህር ኢኻ። ዘይጠፍእ ብርሃን ኣተስፈኻና ንዓኻ ምስጋናን ክብርን ቅድስናን ነቕርብ ኣለና። ኦ ጐይታ፣ ንሕና ባሮትካ ንጹህ ምስጋና ንውፊ ኣለና፣ ህዝቢ ኸዓ ንዓኻ የመስግኑ ኣለዉ። ኪያከ ንሴብሕ እግዚኦ። ኦ ኣምላኽ ብርሃን ህይወት ዝፈጠርካ፣ ካብ ፍጹም ጸጋ ወሃብ ጸጋ ዝኾንካ፣ ርእሰ ኣእምሮ ንዝፈጠረ መዝገብ ጥበብ ረዳእ መንፈስ ቅዱስ ኣብ ዘህብትም መምህር ቅዱሳንን መሰረት ዓለምን ዝኾንካ፣ ጸሎት ንጹሃን ትቕበል ወልድ ዋህድ ንዓኻ ነመስግን ኣለና። ቀዳማይ በኹሪ ናይ ኣብ ቃል ነዞም ንጽውዓካ፣ ንኣና ንኹሉ ዝኸውን ናትካ ጸጋ ዝሃብካና ንስኻ ኢኻ። ኦ ነውሪ ዘይብሉ ንጹህ ኣቦ፣ ጻጽየን ቁንቁንየን ዘየባላሹ ሃብቲ ዘለዎ፣ ነቶም ብፍጹም ልቢ ዝኣምኑኻ እትህብ፣ ንመላእኽቲ ከመስግኖ ዘፍትዎም ዓለም ከይተፈጥረ ዝነበረ ዘይጠፍእ ዓላዊ ናብራን ኢኻ። ነቲ ኣባና ዝነበረ መዝገብ ጽልመት ኣርሒቕካ ፍቓድ ኣቦኻ ኣብራህካልና፣ ካብ መዓሙቕ ጸልማት ናብ ብርሃን ኣውጻእካና፣ ካብ ሞት ኣድሒንካ ህይወት ሃብካና፣ ካብ ባርነት ሓራ ኣውጻእካና፣ ብመስቀልካ ናብቲ ኣብ ሰማያት ዘሎ ኣቦኻ ኣቕረብካና፣ ብወንጌል መራሕካና፣ ብነቢያት እውን ኣዘዝካና። ኦ ኣምላኽ ባዕልኻ ኢኻ ዘቕረብካና። ስለዚ ኦ ጐይታ ንሕና ባሮትካ ንዓኻ ንኣምላኽና ክንውድስን ብዘይ ምቁራጽ ኩሉ ሳዕ ከነመስግንን ብርሃን ሃበና። ህዝቢ እውን ንዓኻ ይውድሱ ኣለዉ። ኪያከ ንዌድስ እግዚኦ። ምስ ኣቦ ልዕሊ ኩሉ ንዝኾንካ ኢየሱስ ወዲ እግዚኣብሔር ምስ ናይ ዘለኣለም መንግስትኻ እዚ ምስጋና እዚ ንሳልሳይ ግዜ ካብ ኣፍና ነቕርብ ኣለና። ኩሉ ፍጥረት ድማ ብምርዓድን መንፈስ ፍርሃትን የመስግነካ ኣሎ። ኦ ኩሉ ነፍሲ ርሖ፣ ኩሎም ነፍሳት ጻድቃን ብኣኻ ጸኒዖም ነብሩ። መናፍስቲ ምጽኦም ሓውሶም ወሓስቲ ማዕበላት ካባና ዘዳኻ፣ ካብ ጥፍኣት ወደብ ህይወት ዝኾንካና ንስኻ ኢኻ። ናብቲ ናይ ዘለኣለም ተስፋ ምድሓን ዘለዎ ጸገም የጎይ ዝኾንካና ንስኻ ኢኻ። ነቶም ኣብ ባሕሪ ዝጭነቑ እተድሕን፣ ነቶም ኣብ ምድረ በዳ ዘለዉ ካብ ጸጋኻ እተሕዊ፣ ነቶም ኣብ ጽኑዕ ማእሰርቲ ዘለዉ ምሳቶም እትነብር፣ ካብ ማእሰርቲ ሞት ዝፈታሕካና፣ ንመሳኪን ዝበኽዩ ንዝናዘሙ፣ ነቶም ዝጻመዉ ድማ ብመስቀሉ ዝብጀዎም፣ ነቶም ኣብ እተወከልና ኩሉ መዓት ካባና ዝመልስን ዘርሕቕን ንስኻ ኢኻ። ኦ ጐይታ፣ ነቢያትን ሃዋርያትን ብኽብሪ ንዘመስግኑኻ ንዓኻ ንውድስን ነመስግነካን ኣለና። ኣብ ማህደር ህይወት ምእንቲ ከነዕርፍ ብኣኻ ኣሚንና ፍቓድካ እናገበርና ኣብ ትእዛዝካ ከም እንመላለስ ግበረና። ኦ ጐይታ፣ ንኹሉ ንኣሽቱን ንዓበይትን መመሓደርን ንህዝብን ንጓሳን መጓስያን ብምሕረትካ ሓሉ። ኦ ጐይታናን ኣምላኽናን ብሩኽ መንግስቲ ናትካ እዩ እሞ፣ ቅድሚ ዓለም ምስጋና ንኣብን ንወልድን መንፈስ ቅዱስን ይግባእ፣ ሎምን ኩሉ ሳዕን ንውሉድ ወለዶን ዘይውዳእን ዘለኣለም ዓለም። ዘያልቅ ለዓለመ ዓለም። ኣሜን። ጸጋ ዘእግዚአብሔር የሃሉ ምስለ ኩልክሙ። ምስለ መንፈስከ። ለኣምላክነ። ርቱዕ። ህሊና ልብክሙ ብነ ኀበ እግዚአብሔር። አቡነ ዘበሰማያት፣ አቡነ ዘበሰማያት፣ አቡነ ዘበሰማያት ኢታብአነ እግዚኦ ውስተ መንሱት። እግዚኣብሔር ኣብ ወሃብ ብርሃን እዩ። ንኹሉ ዝኸውን ሓይሊ ዘለዎ፣ ንኹሉ ነፍሲ እውን ዝሕሉ፣ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ። ናብ ህይወት ዝመርሕ ዘይሓልፍ ሓጎስ ዝህብ፣ ካብ ማዕቀብ ጸልማት ዘውጻእካና፣ ዘይርከብ ብርሃን ከኣ ጸጋኻና፣ ነቶም ብኣኻ እንኣምን ካብ ማእሰርቲ ፈቲሕካ ብእምነት ከለልካና፣ ኩሉ ሳዕ ካብ ባሮቱ ዘይርሕቕ ምስኣቶም ዝነብር፣ ነታ ብምፍራህን ብምርዓድን እትልምና ነፍሲ ዘይጽነን፣ ቅድሚ ሓሳብ ኩሉ ዝፈልጥ፣ ቅድሚ ሕልናኻ ዝምርምር፣ ከይለመናዮ ዘድልየና ፈሊጡ ፍቓዱ ይህበና፣ ብዘይምጥርጣር ክንጽውዖ ከለና ዝሰምዓና፣ ዘይምርመር ብርሃን ንጉስ ሰራዊት ሰማያት እዩ። ናይቶም ሓዲርዎም ዝነብር ሊቃነ መላእክቲ ምስጋና ማህሌት ሰማዒ እዩ። ኦ ጎይታ፣ ንልምነካ ኣለና፣ ስምዓና፣ ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና። ብኣኻ ድማ ክንጸንዕ እምነት ዘየቋርጽ ቃል ሃበና። ኦ ጎይታ፣ ንሕና ባሮትካ ነመስግነካ ኣሎና። ኪያከ ንሴብሕ እግዚኦ። ኦ ጎይታ ኢየሱስ ክርስቶስ፣ ለመናና ስምዓና፣ ንዓባሳት ቃል፣ ንስቡራት ምርኩስ፣ ንዕዉራት ብርሃን፣ ንዓንካሳት እግሪ፣ ንለምጻማት መንጽሂ፣ ብሕማም ተታሕዙ መሕወዪ፣ ንጸማማት ፈውሲ ኾንካዮም፣ ንሞት ዘለፎ፣ ንጸልማት ከኣ ሰቓዮ፣ ብርሃን ዝፈጠረ ዘይዓርብ ጸሓይ፣ ዘይጠፍእ መብራህቲ፣ ኩሉ ሳዕ ኣብ ልዕሊ ቅዱሳኑ ዘብርህ ጸሓይ እዩ። ብምድሪ ፍታው ንኹሉ ስልማት ዓለም ዝፈጠረ እዩ። ሰብ ንምድሓን ተወሊድካ ንኹሉ ተገለጽካ፣ ንነፍሲ ዝመለስካያ ንስኻ ኢኻ። ንኹሉ ድማ በብዘድልዮ ኣቐዲምካ ሓለኻ፣ ንመላእክቲ ዝፈጠርካ ኣቦ ኩሉ ገጽ ዓለም፣ ንምድሪ ዝፈጠርካያ ንስኻ ኢኻ። ካብ ጥንቲ ጥበብን ኣእምሮን ካብ ኣብ ናብዛ ዓለም ተላእከ። ዝህላዌ እዚ ዘይበርስን ዘይምርመርን እዩ፣ ዘይረአ መንፈስ እዩ። ነዚ ዘበሰርካና ንስኻ ምስጉን ኢኻ፣ ስምካ እውን መስተንክር እዩ፣ ኦ ጎይታ። ምእንቲ እዚ ንሕና ባሮትካ ንውድሰካ ኣሎና። ኪያከ ንዌድስ እግዚኦ። ኦ ጎይታ፣ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣለና። ዘይልወጥ ናትካ እምነት ሃብካና፣ ብኡ ኸኣ ማእሰርቲ ሞት ክንስዕር ገበርካና። ካብ ሰብ መራሕቲ ኮኑ ነቶም ብኣኻ ዝኣምኑ ቅኑዕ ሕልና ዝሃብካ ንስኻ ኢኻ። ንኹሉ ሓይሊ ጸላኢ መንፈስ ክንረግጽ ሃብካና፣ ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና፣ ኣማኻሉንካ ድማ ዓረካና። ኦ ጎይታ፣ ነቶም ዝልምኑኻ ስምዓዮም። ኦ ጎይታ፣ እዞም እንልምነካ እውን ኣይንከሰስ፣ ኣብ ግዜ ክሲ ኣብ ልዕሊ ጸላኢና ዓወት ይሃልወና። ካብ ምትላል ጸላኢ ክንሕሎ ዘየቋርጽ ጸሎት ሃበና። ኦ ዘላለም ስማዕ፣ ንመበለት ኣጸናንዕ፣ ዘኽታማት ከኣ ተቐበል፣ ብሓጢኣት ንርኹስ ባሮትካ ኣንጽህ፣ ንዓያሹ ኣለብም፣ ንጥፉኣት ምለስ፣ ኣብ ቤት ማእሰርቲ ንዘለዉ ኣድሕን። ኦ ጎይታናን ኣምላኽናን ብሩኽ መንግስቲ ናትካ እዩ እሞ፣ ንኹልና ጸግዒ ኩነና። እስመ ለከ እግዚኦ ኣምላክነ መንግስት ብሩክ። ኣሜን። ጸጋሁ ለእግዚአብሔር የሃሉ ምስሌክሙ። ምስለ መንፈስከ። ርእስከ። ኣይኩትዎ ለኣምላክ። ርቱዕ ይደሉ። መድሓን ነፍስናን ዝኾንካን ዘይትልወጥ ንዓኻ ንኣብ መሰረት ጥበባትን ዓቃቢ ኣልባብናን ዓይኒ ልብናና ዘብራህኻልና፣ ጸልማት ሕሊናና ኣሕሪቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይ ጥንሰ መስቀል ወድኻ ኣድሓንካዮ፣ ብዘይጠፍእ ሓደስካዮ፣ ብትእዛዝካ ድማ ስሕተታት ጠፍአ። ነቲ ዝጠፍአ ደለኻዮ፣ ብሞት ወድኻ እውን ተበጀኻዮ። ኦ ጎይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሓከ እግዚኦ። ኦ ጎይታ፣ ንውድሰካ ኣሎና። ሊቃነ መላእክቲ ብዘየቋርጽ ምስጋና ማህሌት ኩሉ ሰዓት ዘመስግኑኻ ኢኻ። ኦ ጎይታ፣ ዘኣጋእዝቲ ብኣኰቴትን ማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብጻሕን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ብስጋ እተገልጸ ቃል ካብ ኣርዑት ኃጢኣት ሓራ ዘውጽኣና ወድኻን ፍቑርካን ጎይታና ኢየሱስ ክርስቶስ እዩ። ስለዚ ኦ ጎይታ፣ ንሕና ባሮትካ ንውድሰካ ኣሎና። ንዌድሰከ እግዚኦ። ኦ ወሃቢ ሕይወት ጎይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ፣ ንጭኑቕ መንፈስ ሸለል ዘይበለ፣ ነቶም እተሰዱ ዝቕበሎምን ዝረድኦምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ ምድሓን ጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ ምእመናን፣ ንጻድቃን ዝምስክረሎም፣ ንንጹሃን መደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳኒ፣ ንዘኽታማት ዝኣሊ፣ ነታ ኣምራ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ቤተ ክርስቲያን ክትከውን ተኸላ ቤተ ክርስቲያን ቅኑዕ መራዝብ። ኦ ጎይታ፣ ከየዕረፍና ኩሉ ሳዕ ንኣኻ እናወደስና ብኡ ኣምሳል መንግስትኻ ብልባትና ንምስል ኣለና። ብኣኻን ብፍቕሪ ወድኻን ጎይታና ኢየሱስን ብኡ ምስጋናን ጽንዓትን ዘለካ ንዘለኣለም ዓለም። ዘቦቱ ሎከ ስብሐት ወኢዝ ለዓለመ ዓለም። ኣሜን። ስብሐት ለአብ ለዘአንቅሀነ እምክቡድ ይደሎ ስብሐት ለወልድ ፈወሰነ እምጽኑዕ ሕማም። ይደሎ ለመንፈስ ቅዱስ። ስብሐት ለመንፈስ ቅዱስ ለዘሐወጸነ ይደሎ ለመንፈስ ቅዱስ። በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ዝሃብካና ዕድመ ንጾም፣ ንጸሎት፣ ንንስሓ፣ ንቁርባን፣ ንስነ ምግባር ክንበቕዓሉ ሓግዘና። ወዲ ሰብ መወዳእትኡ እንተጸበቐ እዩ እሞ፣ መወዳእታ ኩልና ጸብቐልና። ከም ምሕረትካ እምበር ከም በደልና ኣይትኺደና። ከም ምሕረትካ እምበር ከም በደልና ኣይትኺደና። እዚ ዕለት እዚ ካብ ሰማያ ሰማያት ወሪድካ፣ ካብ ቅድስቲ ድንግል ማርያም ተወሊድካ፣ ንዓና ከተድሕን ኣብ መስቀል ዝወዓልካሉ፣ ገጽካ እተጸፋዕካሉ፣ ጎንኻ ብኲናት ተወጋእካሉ፣ ንሕና ንኽንለብስ ንስኻ ዝዓረቅካሉ፣ ንሕና ሰማያዊ ኣኽሊል ክንደፍእ ንስኻ ድማ ኣኽሊል እሾኽ ዝደፋእካሉ ዕለት እዩ እሞ፣ ነቲ ኩሉ እተኸፍለልና ዋጋ ንኡ እናሓሰብና፣ ንኡ እናስተንተንና፣ መገድኻ ክንሕዝ፣ ትብለና ክንገብር ድማ ንስኻ ሓግዘና። ዋጋና ክቡር፣ ዋጋና ድማ ዘለኣለማዊ እሞ፣ ዘለኣለማዊ ምዃኑ ተፈሊጥና፣ እንደልዮ ዘለኣለማዊ፣ እንሓስቦ ሰማያዊ ክኸውን ድማ ንስኻ ርድኣና። ቅዱስ እግዚኣብሔር ኣምላኽና፣ ዝወፈሩ ደሓን የእትወልና፣ ዝገሹ ደሓን ምለሰልና፣ ውግእን ወረ ውግእን ኣቑረልና፣ ይኣኽለኩም በለና። ቅዱስ እግዚኣብሔር ኣምላኽና፣ ሓሚሞም ዘለዉ ፈውሰልና፣ ሓዚኖም ዘለዉ ኣጸናንዓልና፣ ተጨኒቖም ዘለዉ ርህወሎም፣ ብስጋ ብነፍሲ እተኣስሩ ፍትሓዮም፣ ፋሕ ዝበሉ ድማ ኣክቦም፣ ኩሎም ወሊድና እነዕብዮም ዘለና ዓበይቶም ንኣሽቶም ባርኸልና፣ ጾምና፣ ባሪካ ቀዲስካ ንስኻ እትሪኦ ንስኻ እትቕበሎ ግበረልና። ናብ መፈጸምትኡ ኣብጽሓና። ብርሃነ ልደትካ ድማ ብደሓነ ሰላም ኣብጽሓና። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ክብርን ምስጋናን ንኣምላኽ ይኹን። ይቕሬታ። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ከመይ ሓዲርኩም? ደሓን ዶ ሓዲርኩም? ርሕሩሕ ፈጣሪና ካብ ጸልማት ናይ ለይቲ ናብ ብርሃነ መዓልቲ ብደሓነ ሰላም ኣሰጋጊሩ፣ ኣብ ዙርያ መቕደሱ መጺና፣ በዚ ዕለትዚ ኣብ መስቀል ዝተኸፍለልና ዋጋ ከነመስግን ቅዱስ ፍቓዱ ስለ ዝኾነልና ናይ ባህሪ ምስጋና ይብጻሓዮ። ከምኡውን ኣብ ቅድስቲ ቤተ ክርስቲያን ክትመጹ ዘይከኣልኩም፣ ኣብ ዘዘለኹም ኾንኩም ነቲ ቅድስቲ ቤተ ክርስቲያን ትህቦ ኣገልግሎት ትሳተፍዎ ዘለኹም፣ ኣብ ኩሉ ኩርናዓት ዓለም ኮንኩም ቅድስቲ ቤተ ክርስቲያን እሴተ ጻድቃን ዓስበ ትሑታን ይኽፈልኩም ትብል። በዚ ሰዓትዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት የዋርሶም። ኣብ መሪር ሓዘን ንዘለዉ ኸኣ ደበሳ ቅዱሳን ይደብሶም። ንዓና ኸኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ንሎሚ ቅድስቲ ቤተ ክርስቲያን ሰሪዓቶ ኣቦና ኣቐድም ኣቢሎም ዘንበቡልና ቅዱስ ወንጌል፣ ወንጌላዊ ቅዱስ ማርቆስ ኣብ ዝጸሓፎ ምዕራፍ 15 ካብ 1 ክሳብ 15። ምስ ወግሐ ብኡ ብኡ ሊቃውንቲ ካህናትን ዓበይትን ጸሓፍትን ብዘሎ እቲ ዋዕላን ምኽሪ መኸሩ። ንኢየሱስ ኣሲሮም ወሰድዎ፣ ኣሕሊፎም ከኣ ንጲላጦስ ሃብዎ። ጲላጦስ ድማ፣ "ንስኻ ዶ ንጉስ ኣይሁድ ኢኻ?" ኢሉ ሓተቶ። ንሱ፣ "ንስኻ እኳ ትብል ኣሎኻ" ኢሉ መለሰሉ። ሊቃውንቲ ካህናት ድማ ብዙሕ ከሰስዎ። ጲላጦስ ከኣ ከም ብሓድሽ፣ "እንሆ ክንደይ ይኸሱኻ ኣለዉ፣ እኳ ዶ ኣይትምልስን ኢኻ?" ኢሉ ሓተቶ። ኢየሱስ ግና ጲላጦስ ክሳዕ ዝግረም ሓንቲ እኳ ኣይመለሰን። ብበዓል ድማ ዝለመድዎ ሓደ ካብቶም እሱራት ይፈትሓሎም ነበረ። ምስቶም ጋሮ ዝገብሩ፣ ኣብቲ ጋሮ እውን ነፍሲ ዝቐተሉ በርባን ዝበሃል ተኣሲሩ ነበረ። እቶም ህዝቢ ድማ ደይቦም ከምታ ልማዶም ክገብረሎም ክልምንዎ ጀመሩ። ጲላጦስ ከኣ እቶም ሊቃውንቲ ካህናት ብቕንኣቶም ኣሕሊፎም ከም ዝሃብዎ ፈሊጡ ነበረ እሞ፣ "ነቲ ንጉስ ኣይሁድ ክፈትሓልኩም ዶ ትደልዩ ኣለኹም?" ኢሉ መለሰሎም። እቶም ሊቃውንቲ ካህናት ግና ነቶም ህዝቢ ንበርባን ክፈትሓሎም ክልምኑ ኣዕገርገርዎም። ጲላጦስ ግና ከም ብሓድሽ፣ "ነዚ ንጉስ ኣይሁድ እትብልዎ ኸ እንታይ ክገብሮ ትደልዩ ኣለኹ?" ኢሉ መለሰሎም። ንሳቶም ግና፣ "ስቐሎ" ኢሎም ከም ብሓድሽ ጨደሩ። ጲላጦስ ከኣ፣ "እንታይ ክፉእ ገበረ?" በሎም። ንሳቶም ግና ዓው ኢሎም፣ "ስቐሎ" በሉ። ጲላጦስ ድማ ፍቓድ እቶም ህዝቢ ክገብር ኢሉ ስለ ዝፈተወ፣ ንበርባን ፈትሓሎም፣ ንኢየሱስ ከኣ ክስቀል ገሪፉ ሃቦ። ትሰምዕ እዝኒ ዘላቶ ይስማዕ በለ ጐይታ ንደቀ መዛሙርቱ። ስለ ቃላቱ እግዚኣብሔር ዝተመስገነ ይኹን። ከም ፍቓድ እግዚኣብሔር ኣብዛ ቅድስቲ ሰዓት ብሕብረት ኮይንና እነስተንትኖ ቁጽሪ 15 እዩ። ጲላጦስ ድማ ፍቓድ እቶም ህዝቢ ክገብር ስለ ዝፈተወ፣ ንበርባን ፈትሓሎም፣ ንኢየሱስ ከኣ ክስቀል ኣሕሊፉ ሃቦም። ፍቓድ እቶም ህዝቢ ክገብር ስለ ዝፈተወ እዩ። ካብ ፍቓድ ኣምላኽ ፍቓድ ሰብ፣ ካብ ንኣምላኽ ምፍራሕ ንሰብ ምፍራሕ፣ ካብ ጽድቂ ምስራሕ ሓጢኣት ምስራሕ፣ ካብ ፍትሒ ምውጻእ ፍትሒ ምድፋን መሪጹ እዩ። እግዚኣብሔር ዘስተውዕል ኣእምሮ ይሃበና። እዚ እሞ ንዓና እንታይ እዩ ሕጂ? ጲላጦስሲ ከምኡ ገይሩ፣ ፍቓድ እቶም ህዝቢ ክገብር መርሚሩ ብንጹህ ምዃኑ እናፈለጦ፣ በርባን ብምብዓድ ከተማን ብቕትለት ሰብን ገበነኛ ምዃኑ፣ ብገበን ዝተፈርደን ምዃኑ እናፈለጠ፣ ነቲ ገበነኛ ናጻ ኢልዎ፣ ነቲ ናጻ ኸኣ ኣሕሊፉ ሂብዎ እዩ። ስለዚ ካብዚ ንሕና እንታይ ኢና ንመሃር ኢሉ? ኣብ ምሳሌ ምዕራፍ 24 ካብ ቁጽሪ 30 እንታይ ይብል? "ኣነ ብግራት ሃካይ ብናይቲ ኣእምሮ ዘይብሉ ኣታኽልቲ ወይኒ ሓለፍኩ" እዩ። እንሆ ድማ ኣብ ኩሉ ተኾርባ ቦቒልዎ፣ ቆጥቋጥ ውሒጥዎ፣ እቲ መካበብያ እውን ፈሪሱ። ልበይ ኣውዲቐ ኣብኡ ተመልከትኩ፣ እንሆ ድማ ትምህርቲ ተመሃርኩ እዩ። ስለዚ እንታይ እዩ ንዓና ሎሚ? ልበይ ኣውዲቐ ኣብ ግራት ሃካይ ተመልከትኩ ኢሉ። ካብኡ ኸኣ ትምህርቲ። ልብና ኣውዲቕና ኣብዚ ውሳኔ ናይ ጲላጦስ ከነስተንትን እሞ፣ ንሕና ካብኡ ኸኣ ትምህርቲ። ሰሎሞን ከምኡ ኢሉ፣ "ብግራት ሃካይ ምስ ሓለፍኩ፣ ቆጥቋጥ ውሒጥዎ፣ ኣይተጻህየ፣ ኣይተሓጽረ፣ ዋላ ሓንቲ ፍረ ዘይብሉ ነገር ምስ ረኣኹ፣ ልበይ ኣውዲቐ ተመልከትኩ እሞ፣ ካብኡ ኸኣ ትምህርቲ ተመሃርኩ" እዩ። ስለዚ ካብ ጲላጦስ እንታይ ኢና ንመሃር? ጲላጦስ ኣይፈልጥን እዩ ከይበሃል ናይ ሕጊ ምሁር እዩ። ጲላጦስ እግዚኣብሔር ብበዓልቲ ቤቱ ገይሩ ጽቡቕ ዝኾነ መጠንቀቕታ ሂብዎ። ሎሚ ለይቲ ብዛዕባ እዚ ሰብ ክሳቐ ሓዲረ እየ እሞ ኣብዚ ጻድቕ ሰብ ኢድካ ከይተእቱ ኢላ በዓልቲ ቤቱ ነጊራቶ እያ። ጲላጦስ ግን ፍቓድ ቶም ህዝቢ ክገብር ነቲ ገበነኛ ናጻ ኣውጺእዎ ንበርባን፣ ነታ ሓንቲ ክፉእ ኣይረኸብኩሉን፣ ገበን ኣይረኸብኩሉን ኢሉ ዝመስከረሉ ንጎይታ የሱስ ክርስቶስ ከኣ ኣሕሊፉ ሂብዎ እዩ። ኣብ ትንቢት ኢሳያስ ምዕራፍ 5 ነቲ ጻድቕ ገበነኛ ምግባር፣ ነቲ ገበነኛ ንጹህ ምግባር ኣብ ቅድሚ እግዚኣብሔር ክልቲኡ ገበን እዩ። እግዚኣብሔር ዘስተውዕሎ ኣእምሮ ይሃበና። ፍቓድ ቶም ህዝቢ ክገብር ስለ ዝፈተወ ንበርባን ፈትሓሎም፣ ንኢየሱስ ከኣ ክስቀል ኣሕሊፉ ሃቦ። እታ መገዲ ሓጻር እያ ኢሉ። ናባይ ኣምጺኹሞ፣ ኣነ ግን ንጹህ ኮይኑ ስለ ዝረኸብክዎ ናጻ ኢለዮ ኣለኹ ክብል ዝግብኦ እዩ። ንኽስቀል ኣሕሊፉ ሂብዎ። ስለ ቃላቱ እግዚኣብሔር ዝተመስገነ ይኹን። ስለዚ ሎሚ ካብ ፍቓድ ሰብ ፍቓድ እግዚኣብሔር፣ ካብ ፍቓድ ስጋ ፍቓድ ነፍሲ፣ ካብ ፍቓድ ሓጢኣት ፍቓድ ጽድቂ ክንገብር ካብዚ ናይ ጲላጦስ ውሳኔ ብዙሕ ነገር ንመሃር ኢሉ። ከምኡ እውን ምስዚ ኣተሓሒዙ እቶም ኣሰኣሰሩ ዝኸዱ ቅዱሳን ኣሰኣሰሩ ክኸዱ ከለዉ፣ እቶም ካብ ፍቓድ እግዚኣብሔር ፍቓድ ሰብ፣ ካብ ንሰብ ምፍራሕ ንኣምላኽ፣ ካብ ንኣምላኽ ምፍራሕ ንሰብ ምፍራሕ ዝፈተዉ ኣብ መፈንጠራ እናኣተዉ እዮም ዝኸዱ እዩ። እግዚኣብሔር ዘስተውዕሎ ኣእምሮ ይሃበልና። ኣብዚ ናይ ሎሚ መጽሓፍ ስንክሳርና ከምኡ ዝመስል ታሪኽ ተቐሚጡ ኣሎ። ያዕቆብ ግሙድ ይበሃል። ግሙድ ማለት ዝተቖርጸ ማለት እዩ። ኣብቲ ትሕቲ ንጉስ ፋርስ ልዑል ስልጣን ስለ ዝነበሮ፣ ንጉስ ፋርስ ኸኣ ጸሓይ የምልኽ ስለ ዝነበረ፣ ንክርስቶስ ክሓዶ ኣብ ጸሓይ ያምልኽ ኢሉ ስለ ዝሓባበሎ፣ ንስልጣን ክብል፣ ንሓላፊ፣ ንግዝያዊ ሽመት ክብል ንክርስቶስ ክሒዱ ኣብ ጸሓይ ክሰግድ ጀሚሩ እዩ። ኣዲኡን ሓብቱን በዓልቲ ቤቱን እዚ ምስ ሰምዓ ደብዳቤ ጽሒፈናሉ እዩ። ስለዚ ነቲ ህይወትካ ዝኾነ ክርስቶስ ክሒድካ፣ ኣብቲ ንዓና ከገልግሉ ዝተፈጥሩ ጸሓይን ወርሕን ከዋኽብትን ምስጋድ ካብ ጀመርካ፣ እንተ ዘይተመሊስካ፣ ካብ ሎሚ ጀሚርካ ምሳና ርክብ የብልካን። ካብ ሎሚ ጀሚርካ ካብ ማህበረ ቅዱሳን ተፈሊኻ ኣለኻ። ካብ ሎሚ ጀሚርካ ካብ ጉባኤ ኣምላኽ ተፈሊኻ ኣለኻ። ካብ ሎሚ ጀሚርካ ኣብ መንግስቲ ኣምላኽ ግደ የብልካን ኢለን ሰለስቲአን ብሓንሳብ ኮይነን ደብዳቤ ሰዲደናሉ። ኣብቲ ቤተ መንግስቲ ከሎ ነቲ ደብዳቤ ካብ ኣዲኡ፣ ካብ በዓልቲ ቤቱ፣ ካብ ሓብቱ ዝመጸ ደብዳቤ ምስ ረኣየ፣ ብዙሕ ኣብቲ ደብዳቤ ንብዓት እንዳንጠበ ሙሉእ ለይቲ ክጽሊ ሓዲሩ ኣንጊሁ ወሲኑ። እንታይ ወሲኑ? ኣነ ነቲ ኣብ መስቀል ዝወዓለለይ መድሓኒ ከምልኽን ክሰግድን እምበር፣ ንጸሓይን ንወርሕን ከዋኽብትን ክሰግድ ስለ ዘይተፈጠርኩ፣ እቲ ትማሊ ዝወሰንክዎ ውሳኔ ጌጋ እዩ። ስለዚ ኣብ ጸሓይ ኣይሰግድን፣ ፈጣሪየይ ኣይክሕድን። ስለምንታይ ከምኡ ጌርካ ምስ በሎ ንጉስ ፋርሲ፣ ኣብ ቃል እግዚኣብሔር እቲ ኣብ ቅድሚ ሰብ ዝተኣመነኒ፣ ኣነ ኸኣ ኣብ ቅድሚ ሰማያዊ ኣቦይ ክእመኖ እየ። እቲ ኣብ ቅድሚ ሰብ ዝኸሓደኒ ኸኣ፣ ኣነ ኸኣ ኣብ ቅድሚ ሰማያዊ ኣቦይን ኣብ ቅድሚ ቅዱሳን መላእኽትን ክኽሕዶ እየ ዝብል ቃል ወንጌል ስለ ዝዘከርኩ፣ ካብ ኣብ ቅድሚ ጉባኤ ቅዱሳን መላእኽቲ ዝከሓድ ስቓይካ ምቕባል ይሕሸኒ። ዝለዓለ ስልጣን ስለ ዝነበሮ፣ ምእንቲ እቲ ህዝቢ ክስክሕ ተባሂሉ፣ በብመዓልቲ ኣጻብዑ እንዳቆረጸ፣ ኣካሉ እንዳቆረጸ፣ ኣብ 32 ክፍልታት ቆሪጽዎ። ልክዕ ከም ቁጽሪ ሓደ በይኑ ምስ ተረፈ፣ ወኣምላኽ እዩ ንዓኻ ዝኸውን፣ ንዓኻ መስዋእቲ ዝኸውን ኣካል ስለ ዝሃብካኒ የመስግነካ ኣለኹ። ኢደይ ዘርጊሐ ከይጽልየልካ ግን ዝዝርጋሕ ኢድ የብለይን እናበለ ብሰማዕትነት ሓሊፉ እዩ። ስለዚ ሎሚ እውን ዓለም ካብ ምስ ኣምላኽ ምንባር፣ ምስ ሓጢኣት ምንባር፣ ካብ ኣምላኽ ምንባር፣ ምስ ዓለም ምንባር ከም ዝሕሽ ክትጥብረና፣ ነቲ መሪር ጥዑም እንዳምሰለት፣ ንሱ እንተሓሊፍናዮ ኸኣ እንዳፈራርሐት፣ ናብ ብዙሕ ኣንፈት ክወስደና ይኽእል እዩ። ጲላጦስ ናይ ሕጊ ምሁር እዩ፣ ተራ ሰብ ኣይኮነን። ጲላጦስ ክውስን ዝኽእል ሰብ እዩ። ምኽንያቱ ከምኡ ኢልካ ኣይትጽሓፍ ምስ በልዎ፣ ዝጸሓፍክዎ ጽሒፈ ኣለኹ ኢሉ ክውስን ከም ዝኽእል ተገሊጹ ኣሎ እዩ። ንጎይታ የሱስ ክርስቶስ ነቲ ንጹህ ምዃኑ እናፈለጠ የሕሊፉ ብምሃቡ፣ ነቲ ብምብዓድ ከተማን ብቕትለትን ገበነኛ ዝነበረ በርባን ናጻ ብምባሉ ግን ጲላጦስ ኣላዊ ሕጊ፣ ጲላጦስ ሰዓር ሕጊ እናበለት ቅድስት ቤተ ክርስቲያን ትዝክሮ ኣላ እዩ። ስለዚ ታሪኽና ሎሚ ብዛዕባ ናይ ጲላጦስ ተንቲንና ነዚ መዓልቲ እዚ ከነብዕሎ ኣይኮነን። ከምቲ ኣብ ምሳሌ ዝረኣናዮ ካብቲ ውድቀት ናይ ጲላጦስ እንታይ ንምሃር እዩ። ስለዚ ንዓና መለበሚ ስለ ዝኸውን ብእኡ ለቢምና ከምቲ ጲላጦስ ዝተጋገዮ ጌጋ ንኸይንጋገ፣ እቲ ኣብ መዓልታዊ ንውስኖ ውሳኔ፣ ኣብ ህይወትና ንውስኖ ውሳኔ ንሱ እዩ መንነትና። ስለዚ ኩሉ ግዜ ፍቓድካ ይኹን ኢልና ክንጽሊ ከለና ኩሉ ግዜ ንፍቓድ እግዚኣብሔር ቀዳምነት ክንህብ፣ ካብ ፍቓድ ስጋ ፍቓድ ነፍሲ፣ ካብ ፍቓድ ሰብ ፍቓድ እግዚኣብሔር፣ ካብ ድሌት ሰብ ድሌት እግዚኣብሔር፣ ካብ ድሌት ስጋ ድሌት መንፈስ ከነቐድም ምእንቲ እዩ። ኣብ መዛዘሚ ናይዚ ኣርእስትና ኣብ ሮሜ ምዕራፍ 8 ካብ ቁጽሪ 12 ጀሚሩ፣ እምበኣርሲ ኣሕዋተየ ከም ፍቓድ ስጋ እንተነበርኩም ክትሞቱ ኢኹም፣ ነቲ ግብሪ ስጋ ብመንፈስ እንተቐተልኩምዎ ግና ብህይወት ክትነብሩ ኢኹም እሞ ከም ስጋ ክንነብር ነቲ ስጋ ሰብ ዕድኡ ኣይኮንናን። ክብሪ ንዝኽሪ ስሙ ይኹን። ከም ፍቓድ ስጋ ክንነብር ነቲ ስጋ ሰብ ዕድኡ ኣይኮንናን። እግዚኣብሔር ክንበልዕ፣ ክንሰቲ፣ ክንክደን፣ ክንማሙቕ፣ ክንጸግብ፣ ክንሕጎስ እግዚኣብሔር ፈቒዱልና እዩ። ኩሉ ጽጋብና፣ ኩሉ ሓጎስና፣ ኩሉ ማሙቕና ግን ኣንጻር ህይወትና፣ ኣንጻር ድሕነትና ክኸውን ኣይግባእን ኢሉ። ንስኻትኩምሲ ነቲ ብኡ ጌርና ኣቦ ኣባ ኢልና እንጽውዖ መንፈስ ውሉድነት ኢኹም ተቐበልኩም እምበር፣ መንፈስ ባርነት ከም ብሓድሽ ንፍርሃት ኣይተቐበልኩምን። ስለዚ እቶም ብመንፈስ ኣምላኽ ዝምርሑ ዘበሉ ንሳቶም ውሉድ ኣምላኽ እዮም። ክብሪ ንዝኽሪ ስሙ ይኹን። እቶም ብመንፈስ ኣምላኽ ዝምርሑ ንሶም ውሉድ ኣምላኽ እዮም። ጲላጦስ ኣብ መንበር ፍርዲ ኣቐሚጥዎ ዝዓበየ ጸጋ ኣብ ዘበኑ ክርስቶስ ንፍርዲ መጺኡ፣ ኣብ ዘበኑ ፈራድ ኮይኑ ጸኒሑ፣ ኣነስ ጎይታይ ንዓይ ፈርድ እምበር ኣነ ንጎይታይ ክፈርድ ኣይክእልን እየ፣ ብስጋ እንተኾነ እውን ገበን ኣይረኸብኩሉን፣ ናጻ ኢለዮ ኣለኹ ኢሉ ክውስን ምተገብኦ እዩ። እቶም ብመንፈስ ኣምላኽ ዝምርሑ ንሶም ውሉድ ኣምላኽ እዮም። ስለዚ ብመንፈስ ኣምላኽ ምስ ተመራሕና ኢና ንሓጢኣት ሓጢኣት፣ ንጽድቂ ጽድቂ፣ ንእከይ እምቢ፣ ንሰናይ ከዓ ሕራይ ክንብል ንኽእል እዩ። ሃዋርያ ቅዱስ ያዕቆብ ኣብ ምዕራፍ 4 እንታይ ኢሉ ዘሎ? ንኣምላኽ ቅረብዎ ክቐርበኩም እዩ፣ ንሰይጣን ከዓ እምቢ በልዎ ካባኹም ክሃድም እዩ። ንሰይጣን ተጻረርዎ ንሱ ካባኹም ክሃድም እዩ። ውሉድ ኣምላኽ ምዃንና ኸዓ እቲ መንፈስ ባዕሉ እዩ ምስ መንፈስና ኮይኑ ዝምስክር። ውሉድ ካብ ኮንና ኸዓ ወረስቲ ድማ ኢና። ንኣምላኽ ወረስቱ፣ ንክርስቶስ መዋርስቱ ኢና። ምስኡ ሓሳረ መከራ እንተጸገብና ምስኡ እውን ክንከብር ኢና። ስለ ቃላቱ እግዚኣብሔር ዝተመስገነ ይኹን። እንታይ ኢሎም እዮም የፈራርሕዎ ነይሮም? ነዚ መስሓት እዚ እንተዘይፈሪድካዮ ዓርኪ ቄሳር ኣይኮንካን እዩ። ስለዚ ጲላጦስ ዓርኪ ቄሳር ኣይኮንኩን፣ ዓርኪ ቄሳር ክኸውን ከዓ ድሌት የብለይን ኢሉ ክውስን ዝግብኦ። ምኽንያቱ ውሉድ ካብ ኮንናኸ ወረስቲ ድማ ኢና፣ ንኣምላኽ ወረስቱ፣ ንክርስቶስ መዋርስቱ። ምስኡ ሓሳረ መከራ እንተረኸብና፣ እንተጸገብናስ ምስኡ ድማ ክንከብር ኢና። ስለ ቃላቱ እግዚኣብሔር ዝተመስገነ ይኹን። ምእንቲ ስሙ ኢልና ዝገበርናዮ ዝርስዕ ገፋዒ ኣምላኽ ኣይኮነን። ካብቲ ካብ ገዛና ክንመጽእ ሓሲብና ዝሰጎምናዮ ስጉምቲ፣ ከምኡ እውን እቶም ኣብ ዘዘለኹም ቦታ ኮንኩም ትከታተልዎ ዘለኹም፣ ካብቲ ንቓል እግዚኣብሔር ከነስተንትን ኢልና ንኹሉ ሓሳባት ዓጺና ናብዚ ዝጠመትናሉ ዝጽብጽብ ኣምላኽ እዩ። ዝጸብጺቡ ኸዓ ዝኸፍል ዋጋ፣ ዋጋ ዝኸፍል፣ ዘይጠፍእ ዘለኣለማዊ ህይወት ዝኸፍል ዋጋ እዩ። ሃረርታ ፍጥረት ነቲ ምግላጽ ደቂ ኣምላኽ ይጽበዮ ኣሎ እሞ፣ ከምኡ ኸዓ ኣነ ንስቓይ ዘመንዚ ነቲ ኣባና ክግለጽ ዝመጽእ ዘሎ ክብሪ ከም ዘይመዓራረዮ ኣኣምን ኣለኹ እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ስለዚ ያዕቆብ ግሙድ ቁሩጽ ማለት እዩ። ምኽሪ ኣዲኡ፣ ምኽሪ ሓብቱ፣ ምኽሪ በዓል ቤቱ ርእዩ፣ ነቲ ዝወሰኑ ውሳኔ ካልኣይ ርእዩ፣ ነቲ ሓቀኛ ውሳኔ ወሲኑ፣ ብስጋ ተሳቕዩ፣ ኣብ መዝገብ ቅዱሳን ብኽብሪ ምስ ሰማዕታት ተጠቒሱ ብኽብሪ ይዝከር ኣሎ። ንሕና ኸዓ ኣብዚ ሓላፊ ግዜ፣ ኣብዚ ሓላፊ ስጋና፣ ኣብቲ ጥባሕ ዝምሽምሽ፣ ጥባሕ ዝፈርስ ስጋና ሎሚ ነባሪ ስራሕ፣ ዘለዓለማዊ ስራሕ፣ ናይ ጽድቂ ስራሕ ክንሰርሕ ፍቓድ እግዚኣብሔር እዩ እሞ፣ እዚ ንምግባር እግዚኣብሔር ጸግኡ የብዝሓልና። ጽን ኢልኩም ስለ ዝሰማዕኹም ንትገብርዎ ጸሎት ኩሉ እግዚኣብሔር ይስማዕኹም። ስለ ቃላቱ እግዚኣብሔር ዝተመስገነ ይኹን። ሎሚ እግዚኣብሔር ረዲእና ከምዚ ብስብሃተ ነግሂ ኣብዒልናዮ። ዝመጽእ መድኃኔ ዓለም ከኣ ቅዱስ ፍቓዱ ኮይኑ ብቅዳሴን ብማህሌትን ብውዳሴን ከነብዕሎ ናይ እግዚኣብሔር ቅዱስ ፍቓድ ይኹነልና። ምኽንያቱ ቤተ ክርስቲያንና ቤተ ክርስቲያን መድኃኔ ዓለም፣ ታቦትና ታቦት መድኃኔ ዓለም፣ ልዕሊ እዚ በዓል እዚ ዝኾነ በዓል ስለ ዘይብልና፣ እግዚኣብሔር ተፈቐዶ ንሕና ኸኣ እንተለና ኣብ ዝመጽእ ግዜና ብማህሌት ብቅዳሴ ብውዳሴ ከነውዕሎ ቅዱስ ፍቓዱ ይኹነልና። ስለ ቃላቱ እግዚኣብሔር ዝተመስገነ ይኹን። ጸጋ ጐይታናን መድሓኒናን የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሃ ጽዮን ኣብ ልዕሊ ቅዱሳን ኣቦታትና ሃዋርያት ከም ዝወረደ፣ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ። ስለ ቃላቱ እግዚኣብሔር ዝተመስገነ ይኹን። ኣልና። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ። ምስጋና ይኹኖ መድሓኔ ክርስቶስ፣ መድሓኔ ክርስቶስ። ስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ስጋ ነፍስ፣ ድሕነት ስጋ ነፍስ። በጃ ኩሉ ዓለም፣ መስዋዕተ ድሕነትና፣ መስዋዕተ ድሕነትና፣ ክርስቶስ ቃል ኣምላኽ፣ በጊዕ ፋሲካና፣ በጊዕ ፋሲካና። ጐይታ ጐይቶት ልዑል፣ ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርዳና፣ ባዕልኻ ርዳና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ። ኣሜን ሃሌሉያ፣ ኣልፋ ወኦሜጋ፣ ኣልፋ ወኦሜጋ። መድኃኔ ዓለም ኣድሒኑና ብዘይሕሶ ቃሉ። መድኃኔ ዓለም ኣድሒኑና ብዘይሕሶ ቃሉ። ደስ ይበለና፣ ደስ ይበለና፣ ዕልል በሉ፣ ኣሜን። ዕልል በሉ። ኣድሒኑና ብዘይሕሶ ቃሉ። መድኃኔ ደስ ይበለና፣ ደስ ይበለና፣ ዕልል በሉ፣ ዕልል በሉ። ኣሜን። ኣድሒኑና ብዘይሕሶ ቃሉ። መድኃኔ መድኃኔ ዓለም ኣድሒኑና ብዘይሕሶ ቃሉ። መድኃኔ ዓለም ኣድሒኑና ብዘይሕሶ ቃሉ። ደስ ይበለና፣ ደስ ይበለና፣ ዕልል በሉ፣ ኣሜን። ዕልል በሉ። ኣሜን። ኣድሒኑና ብዘይሕሶ ቃሉ። ደስ ይበለና፣ ደስ ይበለና፣ ዕልል በሉ፣ ኣሜን። ዕልል በሉ። ኣሜን። ኣድሒኑና ብዘይሕሶ ቃሉ። መድኃኔ ዓለም ኣድሒኑና ብዘይሕሶ ቃሉ። መድኃኔ ዓለም ኣድሒኑና ብዘይሕሶ ቃሉ። ደስ ይበለና፣ ደስ ይበለና፣ ዕልል በሉ፣ ኣሜን። ዕልል በሉ። ኣሜን። ኣድሒኑና ብዘይሕሶ ቃሉ። ደስ ይበለና፣ ደስ ይበለና፣ ዕልል በሉ፣ ዕልል በሉ። ኣሜን። ኣድሒኑና ብዘይሕሶ ቃሉ። ተወሊዱ ተሰቒሉ ኣድሒኑና። ተወሊዱ ተሰቒሉ ኣድሒኑና። ነመስግኖ፣ ነመስግኖ፣ ስለዚ ሓቢርና። ነመስግኖ፣ ነመስግኖ፣ ስለዚ ሓቢርና። ነመስግኖ፣ ነመስግኖ፣ ስለዚ ሓቢርና። ነመስግኖ፣ ነመስግኖ፣ ስለዚ ሓቢርና። ተወሊዱ ተሰቒሉ ኣድሒኑና። ተወሊዱ ተሰቒሉ ኣድሒኑና። ነመስግኖ፣ ነመስግኖ፣ ስለዚ ሓቢርና። ነመስግኖ፣ ነመስግኖ፣ ስለዚ ሓቢርና። ነመስግኖ፣ ነመስግኖ፣ ስለዚ ሓቢርና። ነመስግኖ፣ ነመስግኖ፣ ስለዚ ሓቢርና። ተወሊዱ ተሰቒሉ ኣድሒኑና። ተወሊዱ ተሰቒሉ ኣድሒኑና። ነመስግኖ፣ ነመስግኖ፣ ስለዚ ሓቢርና። ነመስግኖ፣ ነመስግኖ፣ ስለዚ ሓቢርና። ነመስግኖ፣ ነመስግኖ፣ ስለዚ ሓቢርና። ነመስግኖ፣ ነመስግኖ፣ ስለዚ ሓቢርና። ነፍሰይ ናብ ኣምላኽ የማዕቑባ። ኣእዳወይ የልዕል ናባኻ። ምቕማጠይ ተንሲኤ ኣብ ቅድሜኻ ተደፊኤ። ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቑባ። ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ። ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቑባ። ኣእዳወይ የልዕል ናባኻ። ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻሞ የምልኸካ፣ ንጉስ ኢኻሞ የንግሰካ። ራይ ክብርን ምስጋናን ንእግዚኣብሔር ኣምላኽና ይኹን። ዝማሬና ዝማሬ መላእኽቲ ተቐበለ ይቀበለልና። ሕጉስ ተሎ ይዘምር፣ ዝጸበቦ ተሎ ድማ ይጸሊ። ኣብዛ ዓለም ክሳዕ ዘለና ጸበና ግዜ ኣሎ፣ ዝርህወና ግዜ ኣሎ፣ ንሕጎሰሉ ግዜ ኣሎ፣ ንጉህየሉ ንሓዝነሉ ግዜ እውን ኣሎ። እሞ ንኹሉ ድማ መግለጺ ኣለዎ። ነቲ ሓጎስ ኣብ ክንዲ ብኻልእ ዝግለጽ ብምስጋና፣ ብመዝሙር፣ ነቲ ምንጪ ሓጎስ ዝኾነ እግዚኣብሔር ብመዝሙር ከነመስግኖ፣ ተጓሃና፣ ተጸበበና፣ ተኸበደና ድማ ናባይ ንዑ ከዕርፈኩም እዩ ዝብለና ኣምላኽና እሞ ብእምነት ድማ ብጸሎት ክንቀርቦ፣ እንተጸበበና እንተኸበደና ድማ ኣብ ኩሉ ኣምላኽና እምነት ይወስኸና። ኣሜን። ኣቦና ንዝመሃሩና ድማ ቃለ ህይወት የስምዓልና። ኣሜን። ዕድመን ጥዕናን ድማ ይሃበልና። ኣሜን። ንሕና ድማ ከምቲ ዝተነግረና ጲላጦስ ዝገበሮ ከይንገብር፣ ምኽንያቱ ፍርዲ ብኢዱ ከሎ ኣብ መንበር ፍርዲ ተቐሚጡስ ነቶም ከሰስቲ እንታይ ክገብሮ ትደልዩ ኣለኹም? ንበዓል ነገርካሲ፣ ነቲ በዓል ነገሩ እንታይ ክገብረልካ ኣለኻ ትደልዮ ዲኻ? ትብሎ ዲኻ? ኣይትብሎን ኢኻ። ናይ ክልቲኦም ሰሚዕኻ ሓቂ ክትፈርድ ኢኻ ተቐሚጥካ ዘለኻ፣ ግን ፍቓዶም መልአ። ሎሚ እዚ ኩሉ ኣብ ዓለምና፣ ኣብ ሃገርና፣ ኣብ ህዝብና፣ ኣብ ኩሉ ኩርናዓት ዓለም እንሪኦ ዘለና እንታይ እንተ ደኣ ኢልና፣ ፍቓድ ኣምላኽ እንተንገብር እዚ ኩሉ መጸና ነይሩ ድዩ? ኣይመጸን ነይሩ። ብዓይንና ስለ ዘይንሪኦ ንኣምላኽ፣ እቲ ኣብ ቅድሜና ዘሎ ሰብ ብዓይንና ስለ እንሪኦ፣ ኣብ ክንዲ ፍቓድ ኣምላኽ ፍቓዱ ክንገብር ንግደድ እሞ፣ ፍቓድ ኣምላኽ ክንገብር፣ ፍቓድ ኣምላኽ ገዲፍና ፍቓድ ሰብ፣ ፍቓድ ዓለም ዝገበርናዮ ክንንስሓሉ እግዚኣብሔር ይሓግዘና። ከም ቃሉ ክንነብር ድማ ጸግኡ የብዝሓልና። ናይ ዘመንና ጲላጦስ ከይንኸውን ህይወትና ክንሕሉ፣ ህይወትና ክንርኢ እግዚኣብሔር ባዕሉ መንፈስ ቅዱስ ልኢኹ ይሓግዘና። ኣሜን። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። እንጽልየሉ ቤት ስለ ዝሃብካና፣ እንጽልየሉ መዓልቲ ስለ ዝሃብካና፣ ኣሜን። ኣብ ቤትካ መጺና ክንጽሊ ድማ ጥዕናን ዓይነ ብርክን ስለ ዝሃብካና ክብርን ምስጋናን ንዓኻ ይኹን። ኣሜን። ተዘይንጥዒ ኣይምመጻናን፣ ብህይወት ተዘይንህሉ እውን ኣይምመጻናን እሞ፣ ብህይወት ምህላውና፣ ምጥዓይና፣ ዓይነ ብርክና ምሉእ ምዃኑ ድማ ኩሉ ካባኻ እዩ ኮይንልና እሞ ክብርን ምስጋናን ንዓኻ ይኹን። ኣሜን። ነቲ ኩሉ ዝሃብካና ድማ ንኽብርኻ ደው ክንብለሉ እስኻ ሓግዘና። ኣሜን። ንሕና ናይ ሎሚ እምበር ናይ ጽባሕ ኣይኮናን እሞ፣ በብግዚኡ ነቲ ትበና ሰዓትን መዓልትን ክንጥቀመሉ፣ ፍቓድካ ክንመልኣሉ፣ ናብ ሰማይ ክንጥምተሉ፣ ብመንፈስ ክንዓብየሉ፣ ሰማያዊ ነገር ክንደልየሉ እስኻ ሓግዘና። ኣሜን። ቅዱስ እግዚኣብሔር ኣምላኽና፣ ኩሎም ዝወለድናዮም ኣወዳቶም ኣዋልዶም ዓበይቶም ንኣሽቶም ባርኸልና። ኣሜን። ንዓኻ ዝኾኑ ግበረልና። ኣሜን። ንዓኻ ዘይከውን ኣይትሃበና። ኣሜን። ብኣና ክበር፣ ብውልድና ክበር፣ ኣሜን። ብቤትና ክበር፣ ብኩሉ እንትናና ክበር። ጾምና ባርኸልና፣ ቀድሰልና። ንኩሉ ኣካላትና ካብ ሕማቕ ነገር ኣጺምካ፣ እዚ ጾም እዚ ኩነታትና፣ ኩነታት ህዝብናን ሃገርናን ጎረባብትናን ኩሉ ኩነታት ዓለምና ዘሎ ሕማም ዝቕይር ዝልውጥ ምሕረትን ሰላምን ህድኣትን ርግኣትን ዘምጽእ ጾም ግበረልና። እስኻ እትሪኦ፣ እስኻ እትቕበሎ ጾም ክንጸውም እምነት ወስኸና። ካብ ልምዲ ውጻኣና። ልምዲ ቀትለና ኣሎ እሞ እጽወም ኢልና ዘይኮንና ክንጸሞ፣ እንታይ ደኣ ብእምነት ተመሊእና ብመንፈስካ ተመሪሕና ክንጸሞ እሞ ምድራዊ በረኸትን ሰማያዊ ህይወትን ምድራዊ ሰላምን ክንረኽበሉ እስኻ ሓግዘና። ብርሃነ ልደትካ ብደሓነ ሰላም ኣብጽሓና። እዚ ዕለት እዚ ዓቢ ዕለት እዩ እሞ መድኃኔ ዓለም ተጸዋዕካሉ፣ መድኃኔ ዓለም ተባሃልካሉ ድማ ደምካ ብምፍሳስ ስጋኻ ብምቑራስ ንሕና ክንሓዊ እስኻ ቆሲልካ፣ ንሕና ክንጥዒ እስኻ ሓሚምካ፣ ንሕና ክንከብር እስኻ ሓሲርካ፣ ንሕና ክንክደን እስኻ ድማ ዓሪቕካ፣ ንሕና ትኽ ክንብል ንስኻ ኣብ መስቀል ደኒንካ። እዚ ኩሉ ተረዲእና ድማ ንሕና ነዚ ዕለት እዚ ክቡር ዕለት ምዃኑ ንኽብርኻ ደው ክንብለሉ እስኻ ሓግዘና። ንኽብርኻ ደው ክንብለሉ እስኻ ሓግዘና። ኣብ ጭንቂ ኣብ መከራ ዘለዉ ናብ ራህዋ ኣሰጋግረልና። ጠምዮም ጸሚኦም ዘለዉ ንስዓልና። ብስጋ ኣብ ነፍሲ ዝተኣስሩ ፍትሓልና። ፋሕ ዝበሉ ኣክበልና። ዝዓረፉ መንግስትኻ ኣውርሰልና። ኣብ ሓዘን ዘለዉ ድማ ኣጸናንዓልና። ኣብ ጉዕዞ ብባሕሪ ብምድሪ ብነፋሪት ኣብ ኩሉ ዝጓዓዙ ዘለዉ ገያሾ ድማ ነናብ ዝኸድዎ ካብ ድንገት ካብ ሓደጋ ሓሊኻ ብሰላም እትወልና። ንዓና ድማ ከምዚ ናብ ቤትካ ብደሓን ዝመጻና ነናብ ንኸዶ ናብ ቤትና ናብ ስራሕና ድማ ብሰላም እትወና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ምሳና ሕደገልና። ካብ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ ድንግል። ኣደ እግዚኣብሔር ጎይታ ሰራዊት ሰላም ለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ፣ ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ። እግዚእነ አምላክነ ወመድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ጥሩራን ጻድቅ ወሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እስከ ኵሉ ሰማያት። እግዚኦ መሐረነ ክርስቶስ መልዓ 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ድማ ሓልወና። ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መልዓ 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ምሳይን ምስ ኩልኹምን ይኹን። ስለ ኩሉ እግዚኣብሔር ምስጋና ይብጽሓዮ። እግዚኣብሔር ይቀበሎ፣ ኣብ ሰማይ ይዕረግ። ብሩኽ መዓልቲ ግበረልና። ኣባ ባርከ።